ኣብቲ ዝውሕዝ እዚ ዝበጽሖ ዘበለስ ኩሉ ዚወሳወስ ሕያው ነፍሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ኪበዝሑ እዮም። እዚ ማያት እዚ ኪኣትዎ እዩ እሞ እቲ ማያት ባሕሪ ክጥዒ እዩ። እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ጽንፈለኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምዃምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን። ቀዳማይ ትምህርቲ፣ መርገም እንታይ እዩ? መበል 19 ክፋል። መጽሓፍ ምሳሌ ምዕራፍ 18 ፍቕዲ 21። መልእኽቲ ያዕቆብ ሳልሳይ ምዕራፍ ፍቕዲ 1 ክሳብ 12። ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቅራ ኸኣ ፍሬኣ ኪበልዕ እዩ። ኣሕዋተየ፣ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስጋኡ ክለጉም ዝከኣሎ ብቑዕ ሰብኣይ እዩ። እንሆ ኣብ ኣፍ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣሎና፣ ንብዘሎ ስጋኦም እውን ብኡ ኢና እነቕንዖ። እንሆ መራኽብ ድማ ክንድዚ ዓበይቲ ክነሰንሲ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዝደልዮ ብንእሽቶ ስካን እየን ዝቃንዓ። ከምኡ ድማ ልሳን ንእሽቶ ኣካል እያ እሞ ብዓብዪ ነገር ትምካሕ። እንሆ ንእሽቶ ሓዊ ክንደይ ዓብዪ ዱር ዘይተንድድ። ልሳን እውን ሓዊ እያ፣ ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ተርክሶ ኣላ። ንመዘወር ንብረት ከኣ ተንድዶ፣ ብገሃነም እውን ዝነደደት እያ። ኩሉ ዓሌት እንስሳን ኣዕዋፍን ለመም ዝብል እንስሳ ባሕርን ብባህሪ ሰብ ይግዛእ ተገዚኡ እውን ኣሎ። ግናኸ ንልሳንስ ሓደ ሰብ እኳ ክገዝኣ ኣይተኻእሎን። ንሳ ዘይትዓርፍ እክይቲ፣ ዘቐትል ሕንዚ ዝመልአት እያ። ብኣኣ ጌርና ንጎይታን ነቦን ንምርቕ፣ ብኣኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግሞም። ካብ ሓደ ኣፍሲ ምርቓን መርገምን ይወጽእ። ኣሕዋተየ፣ እዚ ከምዚ ክኸውን ኣይግባእን እዩ። ወይስ ዔላ ዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ትፍልፍል እያ? ኣቱም ኣሕዋተይ፣ ኦም በለስ ዶ ፍረ ኣውሊዕ ክትፈሪ ይከኣላ እዩ? ወይስ ተኽሊ ወይንስ ፍረ በለስ? ከምኡኸ እታ ዔላ ጨው ጥዑም ማይ ክትፍልፍል ኣይከኣላን እዩ። መርገም እንታይ እዩ ኣብ ትሕቲ ዝብል ሓሳብ፣ መርገም ዝስበረሉ መገድታት ኢና ንምልከት ዘሎና። ኣብ ዝሓለፈ ከም ዝነገርኩኹም፣ መርገም ዝስበረሎም ሓሙሽተ ነጥቢ ኣትሒዘኩም ነይረ። ካብኦም እቲ ቀዳማይ፣ ብሞትን ትንሳኤን የሱስ ክርስቶስ እዩ መርገም ዝስበር ኢልና። ሎሚ ንሪኦ እቲ ካልኣይ ነጥቢ እዩ። ካብቶም መርገም ዝስበረሎም መገድታት፣ ካብቶም ሓሙሽተ መገድታት፣ እቲ ቀዳማይ መገዲ ብሞትን ትንሳኤን የሱስ ክርስቶስ እዩ መርገም ዝስበር ኢልና ዝሓለፈ ምህሮ ሰሚዕናዮ ነይርና። ሎሚ እቲ ካልኣይ ነጥቢ ኢና ክንምልከት። መርገም ዝስበረሎም መገድታት፣ እቲ ካብቶም ሓሙሽተ ካልኣይ መስመር ወይ ካልኣይ መገዲ፣ መርገም ሰብ ብንስሓ ናብ ኣምላኽ ብምምላስ እዩ ዝስበር። እዚ ክንብል ከለና፣ እናሳዕ ተተመሊስኩም ክትርእይዎ ዘለኩም፣ እቲ ሓሳብ ምሉእ ኮይኑ መታን ክተሓዘልኩም፣ መርገም እንታይ ምዃኑ ምዝካር ጥራይ እዩ። ስለዚ ኣብታ ዝሓለፈት ትምህርትና፣ ኣብታ ቀዳመይቲ ምዃኑ እዩ፣ ብስእላዊ መገዲ ዘቐመጥክልኩም ሓሳብ ተመሊስኩም ዘክርዎ ወይ ተመሊስኩም ሓዝዎ። መርገም ፍርዲ እዩ ኢልናዮ። እቲ ፍርዲ ሓጢኣት ከይተገብረ እንከሎ ሕጊ ኮይኑ፣ ድልድል ኮይኑ ቆይሙ ዝነበረ እዩ። መርገም ኣይነበረን። እቲ ሕጊ እዩ እቲ ፍርዲ። እቲ ሕጊ ፍርዲ እዩ ክንብል ከለና፣ ፍርዲ ማለት ብዙሕ ግዜ ከም ዝመስለና፣ ፍርዲ ማለት ኣሉታዊ ጥራይ ኣየስምዕን እዩ፣ ወይ ፍርዲ ማለት ኩነኔ ጥራይ ኣየስምዕን እዩ። ፍርዲ ፍትሒ ኸኣ እዩ ዘስምዕ። ክልተ ገጽ ኣለዎ። ፍርዲ ክንብል ከለና ጥቕሉል እዩ። ፍትሒ ንጥቑዓት ዘውጽእ ፍርዲ እዩ። ኩነኔ ንገበነኛታት ዝፈርድ ድማ ፍርዲ እዩ። ስለዚ ኩነኔኣዊ ገጹ ጥራይ ኣይኮናን ክንሪኦ ዝግብኣና፣ ፍርዲ ክንብል ከለና ፍትሓዊ ገጹ ድማ እዩ። ስለዚ እምበኣር ኣብዚ እቲ ሕጊ እግዚኣብሔር ፍርድን ጽድቅን ስለ ዝኾነ፣ እቲ ሕጊ ከይፈረሰ እንከሎ፣ እቲ ፍርዲ ኣብ ልዕሊ ዝኾነ ይኹን መንገዲ ኣሉታዊ ኣይፈርድን እዩ፣ ወይ ኣሉታውነት ኣየስምዕን እዩ። ጽድቅን ፍርድን እዩ። መገዱ ጽድቅን ፍርድን እዩ ዝብል ቃል እግዚኣብሔር። ስለዚ እግዚኣብሔር ጻድቕ ስለ ዝኾነ፣ ኣብ ኤደን ገነት ሕጊ ሂቡ። ሕጊ ምስ ሃበ፣ እቲ ሕጊ ተዓቂቡ ይነብር ነይሩ። ሓደ ግዜ ግን እቲ መፍረስ ሕጊ ዲያብሎስ ምስ መጸ፣ ንሰብ ሓቢሉ ምስ ኣስሓቶ፣ ሰብ ከኣ ብዲያብሎስ ተሓቢሉ ሕጊ እግዚኣብሔር ምስ ኣፍረሰ፣ እቲ ኣብ መንጎ ኣምላኽን ኣብ መንጎ ሰብን ተቐሚጡ ዝነበረ መራኽቦ ድልድል ኮይኑ ዝነበረ ሕጊ እግዚኣብሔር ፈሪሱ ኢልናዮ። እዚ ምፍራስ እዚ ኸኣ ሓጢኣት ይበሃል። ሃማርትያ፣ ምፍራስ ሕጊ፣ ምስሓት ዕላማ ፍጥረትካ። ስለዚ ሰብ ነቲ እተፈጥረሉ ዕላማ ምስ ሰሓተ ወዲቑ። እቲ ድልድል ስለ ተሰብረ ወዲቑ። ካብ ብራኸ፣ ካብ ህልውና እግዚኣብሔር ወዲቑ። ካብ ክብሪ ኣምላኽ ንታሕቲ ተደርብዩ። ስለዚ ኩሎም ሓጢኦም ክብሪ ኣምላኽ ስኢኖም ዝብል ቃል ኣብዚ ይኣቱ። ሰብ ካብቲ ተፈጥረሉ ክብሪ ንታሕቲ ምስ ወደቐ ክብሪ ኣምላኽ ስኢኑ። ስኢኑ ማለት ስኢኑ ማለት እዩ። ነዳይ ኮይኑ፣ ምንም ዘይብሉ ኮይኑ፣ ካብ ዝነበሮ ንታሕቲ ወሪዱ ዘይብሉ ኮይኑ፣ ደኽዩ። እምበኣር ኣብዚ ግዜ እዚ እቲ ጻድቕ ኮይኑ ተቐሚጡ ዝነበረ ሕጊ እግዚኣብሔር ብምኽንያት ሓጢኣት፣ ንሓጢኣት ሞት ስለ ዝፈረዶ፣ ሰብ ካብቲ ፍርዲ ፍረ ክሓፍስ ጀሚሩ። እቶም ፍረታት ዝሕፈሱ ዘለዉ ካብቲ ጻድቕ ፍርዲ ኣምላኽ ዝሕፈሱ ዘለዉ ፍረታት ሓጢኣት እምበኣር፣ ውጽኢት ሓጢኣት እንታይ ኮይኖም? መርገም ይበሃሉ። ስለዚ መርገም ማለት ፍረ ሓጢኣት ማለት እዩ። ሞት ማለት ድማ ዓስቢ ሓጢኣት ማለት እዩ። ስለዚ መርገም ከመይ ገይሩ ይስበር ክንብል ከለና፣ ሓጢኣት ዝፈረዮ ፍረ ከመይ ገይሩ ካብ ማእኸል ይእለ ኢና ንብል ዘሎና። እዚ ሓቂ እዚ ተረድኦም ሰባት ብምኽንያት መርገም ዝንቡዕ ምርዳእ ሒዞም ኣይክሻቐሉን እዮም። ሰባት እዚ ሓቂ እዚ ስለ ዘይፈልጥዎ ግን መርገም ኣጋንንቲ፣ መርገም ወለዲ፣ መርገም ዓበይቲ፣ መርገም ህዝቢ፣ መርገም ሕጊ እናበሉ ፈላልዮም ነቲ ሓደ ከቢድ ነቲ ሓደ ፈኩሽ ገይሮም ይርእይዎ። ብዙሕ ግዜ ኣፍኪሶም ዝርእይዎ ነቲ መርገም ሕጊ ዝብል እዩ። ምኽንያቱ ብንጹር ብዛዕባኡ ካብኡ ተሻይጡና ዝብል ቃል ተጻሒፉ ስለ ዘሎ፣ ካብኡ ጎይታ ብደሙ ኣድሒኑና ኢሎም ይኣምኑ ሰባት። ሓደ ዘፍርሖም ዘሰክፎም ግና መርገም ወለዲ፣ መርገም ኣጋንንቲ፣ መርገም ጠንቆልቲ፣ መርገም እናበሉ ዝጽብጽብዎም ካልኦት መርገማት ንበይኖም ፈልዮም ካልኦት ቅርጽታት ዝሃብዎም መርገማት ኣለዎም። ሓደ ሓደ ግዜ ኸኣ ንሕማም፣ ንድኽነት፣ ንሽግር፣ ነዚኦም ኩሎም መርገም ዝብል መግለጺ ሂቦምዎም ስለ ዘለዉ፣ እዞም ተርእዮታት እዚኦም ኣብ ህይወት ኣብ ዝረኣዩ ግዜ ብሻቕሎት መርገም ሰባት ይተሓዙ። እዚ መርገም እዩ፣ እቲ መርገም እዩ ዝብልዎም ቁጽሪ ዘይብሎም ዓይነታት ጸገማት ኣብ ኣእምሮኦምን ኣብ ሓሳባቶምን ስለ ዘለዉ፣ ኣብ ትሕቲ ፍርሃት መርገም ተኣሲሮም ይነብሩ። ክርስቶስ ሓራ ምእንቲ ክንከውን ክርስቶስ ሓርነት ኣውጺእና እዩ ዝብል ቃል እግዚኣብሔር ኣይዝክርዎን። ስለዚ ከም ውሉድ ኣምላኽ ውጹኣት ሓራ ክኾኑ ዝግብኦም፣ ብምርድኦም፣ ብፍልጠቶም፣ ብመንፈሶም፣ ብነፍሳዊ ዓቕሞም ሓራ ክኾኑ ዝግብኦም ሰባት መንፈሳዊ ሓርነት ኣለኒ እናበሉ ኣእምራዊ ማእሰርቲ ግን ኣለዎም። ብመንፈሰይ ሓራ ወፂኤ፣ ሓጢኣተይ ተሓዲጉለይ ኢሎም እናኣመኑ ከለዉ፣ ነፍሶም፣ ኣእምሮኦም፣ ፍልጠቶም፣ ምስትውዓሎም ግን ጸላኢ ብዝቐመጦ ቃል ሓሶት ተኣሲሩ ይነብር። ስለዚ ሰባት በዚ መገዲ እዚ ክንሪኦም ከለና፣ ከም ውሉድ ኣምላኽ፣ ከም ውጹኣት ሓራ ኪመላለሱ ኣይንሪኦምን ኢና፣ እቶም መንፈሳውያን ሰባት ማለተይ እየ። ከም ውሉድ ኣምላኽ ኮይኖም ክመላለሱ ስለ ዘይንሪኦም ከኣ፣ ኩሉ እዋን ኣብ ትሕቲ ፍርሓት ባርነት ክነብሩ ንሪኦም። እምበኣር ሕጂ እቲ ካልኣይ ነጥቢ፣ መርገም ዝስበረሉ መዳይ ንስሓ እዩ ካብ በልናዮ፣ ሓጢኣት ብንስሓ ከም ዝሕጸብ፣ ሓጢኣት ብንስሓ ከም ዝጸሪ፣ ከም ዝእለ፣ ዝኾነ ይኹን ሓድሽን ነባርን፣ ሓድሽን ገዲምን ኣማኒ ዝፈልጦ ሓቂ እዩ። እሞ መርገም ማለት ከኣ ብጻድቕ ፍርዲ ኣምላኽ ድሕሪ ምእታው ሓጢኣት ናብ ዓለም ዝመጸ ፍረ ሓጢኣት እዩ ካብ በልናዮ፣ ሓጢኣት ተኣልዩ ፍሪኡ ኮፍ ኢሉ ክነብር ኣይክእልን እዩ። እዚ ሓሳብ እዚና ከነብርህ እምበኣር፣ እዚ መታን ንጹር ክኾነልና፣ ሕጂ እውን ብዛዕባ ንስሓ ንብዙሓት ሰባት ምርድኦም በበይኑ እዩ። ካብቲ መጽሓፍ ቅዱሳዊ ሓቂ፣ ባህልን ልምድን ሃይማኖትን ዘውረሰና ፍልጠታት ኣብ ኣእምሮና ስለ ዘለዉ፣ እዞም ፍልጠታት እዚኣቶም ድማ ኩልና ካብቲ ዝደሓናሉ ጀሚርና ክንጥቀመሎም ዝጸናሕና፣ እቶም 10 ዓመት ናብ ጎይታ ካብ ዝመጹ 10 ዓመት ዘቑጸሩ ሰባት 10 ዓመት ክጥቀሙሎም ዝጸንሑ መገድታትን ሜላታትን፣ 20 ዓመት ኣብ ቤት እግዚኣብሔር ዝገበሩ 20 ዓመት ምስኦም ዝጸንሐ ልምዲ፣ 30 ዓመት ኣብ ቤት እግዚኣብሔር ዝገበሩ ሰባት ን30 ዓመት ዝጸንሐ ተመክሮኦም ወይ ፍልጠቶም፣ 2 ዓመት ወይ ድማ 10 ወርሒ ወይ ከዓ ወርሒ እውን ኣብ ቤት ኣምላኽ ዝገበሩ ሓደስቲ እንተ ደኣ ሃልዮም ከዓ፣ እቶም ገዳይም ዘውረስዎም ተመክሮኦምን ፍልጠቶምን ብትምህርቲ፣ ብዘረባን ብኻልእ መገድን ዘውረስዎም ብዛዕባ ንስሓ ዘለዎም ፍልጠት ሓደ ዓይነት እዩ። ኣይገርመኩምን? 30 ዓመት ዝገበረ ቤት እግዚኣብሔርን 3 ወርሒ ዝገበረ ቤት እግዚኣብሔርን ብዛዕባ ንስሓ ዘለዎም ፍልጠት ሓደ ዓይነት እዩ። መብዛሕትኡ ማለት እየ። ከመይ ዝመሰለ ፍልጠት? መጽሓፍ ቅዱሳዊ ሓቂ ዝሓዘ ፍልጠት ዶ ኣይፋሉን? ልምድን ባህልን ዝጠቕለሎ ፍልጠት እምበር። ስለዚ መብዛሕትና ኣብ ቤት እግዚኣብሔር ዘለና ቅዱሳን ብዛዕባ ንስሓ ዘለና ምርዳእ ፍጹም ምስቲ ቃል እግዚኣብሔር ዝዛረበሉ ሓቂ ዘይሳነ እዩ። ደጋጊመ ክብሎ ከም ዝፈተንኩን እብሎ ከም ዘለኹን፣ ዝመጻናሉ ድሕረ ባይታና ብዙሕ ዝጸለወና ሰባት ስለ ዝኾንና፣ እቲ ዝመጻናሉ ማሕበረሰብ ዝጥቀመሉ ወይ ድማ ዘለዎ ኣምራት ብዛዕባ ንስሓ፣ እቲ ንሕና ዘለና ዝደሓንና ሰባት ዘለና ፍልጠት ብዛዕባ ንስሓን ሓደ ዓይነት እዩ። እዚ እምበኣር እንታይ እዩ ዘርእየና? ውርሻና ሒዝናዮ ናብ ቤት ኣምላኽ ከም ዝሰገርና፣ ሃይማኖታዊ ውርሻ፣ ባህላዊ ውርሻ፣ ማሕበረሰባዊ ውርሻ ሒዝና ናብ ማሕበር ኣምላኽ ሰጊርና፣ እቲ ኣገባብ እቲ ኣብ ማሕበር የሱስ ክርስቶስ እንደገና ተኺልናዮ ብኡ ንኸይድ ከም ዘለና መርኣያዊ እዩ። እዚ ሓቂ እዚ ኣብ ባይታ ከተርትዕዎ መታን ክትክእሉ ክውከሰኩም እየ። ሽዑ ኣነ ዘይኮንኩስ ምላሽኩም ባዕሉ ዘለኹምሉ ባይታ ከርእየኩም እዩ። ናብ ሓደ ፍልጠት ክንሰግር እንተ ደኣ ኮይንና፣ ረጊጽናዮ ዘለና ባይታ ክንፈልጥ ግድነት እዩ። ረጊጽናዮ ዘለና ባይታ ቅኑዕን ዘይቅኑዕን ምዃኑ ምስ ፈለጥና ኢና ናብ ካልእ ሓቂ ክንሰግር ንኽእል። እዚ ተቐዳማይ ሓሳብ እዩ። ካልኣይ፣ ሓድሽ ሓቂ ክትቅበሉ እንተ ደኣ ኮይኑ፣ ናይ ግድን እቲ ሒዝኩሞ ዝጸናሕኩም ፍልጠት ክትሓድጉ ክትክእሉ ኣለኩም። ንብዙሓት ሰባት ጸገሞም፣ ብፍላይ ከኣ ነዊሕ ግዜ ሒዞሞ ዝጸንሑ ፍልጠት ምሕዳግ ኣዝዩ እዩ ንሰባት ዝኸብዶም። ኩልና ሒዝናዮ ዘሎና ፍልጠት እቲ ናይ መጠረሽታ ፍልጠት ኣይኮነን። መገዲ ጻድቃን ከም ብርሃን ወገግታ እያ፣ ፍጹም መዓልቲ ክሳዕ ዝኸውን እናወሰኸት ትበርህ ስለ ዝብል ቃል እግዚኣብሔር፣ ካብ ግዜ ናብ ግዜ እናወሰኽና እንበርህ፣ ካብ ፍልጠት ናብ ፍልጠት፣ ካብ ሓይሊ ናብ ሓይሊ፣ ካብ ክብሪ ናብ ክብሪ እንኸይድ ሰባት ደኣ እምበር፣ ብሓደ ፍልጠት ንኹሉ እዋን ጸኒዕና እንነብር ሰባት ኣይኮንናን። ስለዚ ብዙሕ ግዜ ሰባት ናብ ክትዕ ዝመጹ መዓስ እዩ እንተ ደኣ ኢልና፣ ሒዞሞ ዝጸንሑ ነገራት ምግዳፍ ክኣብዮም ከሎ እዩ። ነቲ ሒዞሞ ዝጸንሑ ንሱ ናትና እዩ ዝብልዎ፣ ናተይ እዩ ዝብልዎ፣ እቲ ናይ መጠረሽታ ፍልጠት ከም ዝኾነ ገይሮም ስለ ዝሓስብዎ እዩ። እዚ ከምዚ ዝኣመሰለ ምርዳእ ድማ ብዙሕ ግዜ ክንሪኦ ከለና ሃይማኖታዊ ጽልዋዊ ሓያል ዝኾነ ፍልጠት እዩ። መንፈሳዊ ምርዳእ ወይ ከዓ እምነት ግና ኣብ ሓደ ነገር ነኺሱ ጠጠው ዝበለ ዘይኮነ፣ ካብ ግዜ ናብ ግዜ፣ ካብ ምግላጽ ናብ ምግላጽ እናኸደ ዝኸይድ ወይ ድማ እናደየበ ዝድይብ ፍልጠት እዩ ዘለዎ። ስለዚ ሕጂ ብዘይ ጥርጥር ክነግረኩም እንተ ደኣ ኮይነ፣ ንኹልኹም እኳ እንተደይኮነ፣ ንመብዛሕትኹም ገለ ክፍሊ ኣካላት ዘይተተንከፈ ነገርኩም ስለ ዝትንክፍ፣ ኣብ ገለ ክሕመኩም እዩ፣ ኣብ ገለ ክኸብደኩም እዩ፣ ኣብ ገለ ኸዓ ከመይ ኢሉ ዝብል ሕቶ ክፈጥረልኩም እዩ። እዚ ኾነ እቲ ኩሉ እዋን ሓድሽ ነገር ኣብ ምቕባል ኣእምሮና ቅልጡፍ ድሉው ስለ ዘይከውን ብቕልጡፍ፣ እዚኦም ባህርያት እዚኦም ክረኣዩ ባህርያውያን እዮም። እዚ ሕጂ ዝነግረኩም ዘለኹ ምስቲ ሒዝኩሞ ዝጸናሕኩም ምርዳእ፣ ምስቲ ቃል ኣምላኽ ዝብሎ ሓሳብ ኣገናዚብኩም ረኣይዎ። ሽዑ ወይ ምርዳእኩም ሒዝኩም ክትቅጽሉ ወይ ናብ ሓደ ካልእ ሓድሽ ምርዳእ ክትድይቡ፣ እቲ ቃል ኣብ ማእከልና ዳኛ ኮይኑ ይዛረብ። ነቲ ቃል ንሕደጎ። ግርም። እዚ እንተ ኢለ እምበኣር ክውከሰኩም፣ ባይታኹም መታን ክትርእይዎ። ንስሓ እንታይ እዩ? ብዛዕባኡ ኢና ክንዛረብ። ብንስሓ እዩ እቲ ካልኣይ ነጥቢ መርገም ዝስበር ንብል ኣለና። ስለዚ ንስሓ እንታይ እዩ? ዘቕረብኩሞ ሓሳባት ኩሉ ትኽክል እዩ። ንስሓ ማለት መገድኻ ምቕያር፣ ኣንፈትካ ምቕያር፣ ምምላስ ዝብሉ ሓሳባት ገሊጽኩምለይ ኣለኹም። እግዚኣብሔር ይባርኽኩም። ሓደ ኩርናዕ ናይቲ ንስሓ ዝብል ትርጉም ገሊጽኩም ኣለኹም። ትኽክል እዩ። እምበኣር ካልኣይ ሕቶ ከቕርበልኩም። ሰብ ናብ ኣምላኽ ብምምላሱ ወይ ድማ ብምምላሱ ወይ ምርድኡን ሓሳቡን ብምቕያሩ ወይ ከዓ ብንስሓ ክድሕን ይኽእል ድዩ? ካልኣይ ሕቶ። ንስሓ ምምላስ ኢልናዮ። ስለዚ ካብ ሓጢኣቱ ተመሊሱ ሰብ እዚ ኢልና ብንስሓ ምምላስ ኢልና ስለ ዝገለጽናዮ፣ ካብ ሓጢኣቱ ተነሲሑ ወይ ከዓ ተመሊሱ ኢልናዮ። እዚ ሰብ እዚ ብምምላሱ ክድሕን ይኽእል ዶ እዩ? ምድሓን ክረክብ ይኽእል ዶ ወይስ ኣይድሕንን? መልስኹም ክጽበ እየ። ጎይታ ይባርኽኩም፣ ብብዙሕ በረኸት ተባረኹ። ብዙሕ ሓሳባት ገሊጽኩምለይ ኣለኹም። ኣብ መንጎ እቲ ሓሳባት ኣትየን ካብ ዘሎ ሓሳባት ኣብ ጎይታ እንተሃልዩ ይድሕን ዝብላ ቃላት፣ ምስ ጎይታ እንተሃልዩ ይድሕን ዝብላ ቃላት ሕጂ እሰን ረኣይወን። ካልኦት ከዓ ንስሓ ንሰብ የድሕኖ ድዩ ዝብል ቃል እወ ይድሕን ዝበልኩመን ቃላት ረኣይወን። እዘን ሓሳባት እዚአን ብዛዕባ ንስሓ ዘሎና ምርዳእ ምሉእ ከም ዘይኮነ ዘርእያና መልስታት እየን። ምስ ብዙሕ ይቕሬታ ከብርሃልኩም ስለ ዘለኒ ወይ እዚ ሓሳብ እዚ ሒዝኩሞ መታን ከይትቕጽሉ። እቶም በዚ ሓሳብ እዚ ምርዳእ ዘለኩም ምርዳእኩም ሕጂ ክቕየር ክኽእል ኣለዎ። እታ ትኽክለኛ ምርዳእ ገለ ሓሳባት ገሊጾማ ዘለዉ፣ ብፍላይ ርሻና ቀዲማ ጠቒሳታ ኣላ። ጎይታ የሱስ ይባርኽኪ። ብክርስቶስ ምእማን ይግብኦ ኢላ ኣላ። ንስሓ በይኑ ሜታኖያ ካብ ዝብል ናይ ግሪክ ቃል ዝመጸ ክኸውን ከሎ፣ እዚ ሜታኖያ ዝብል ቋንቋ ግሪክ ዘርእዮ ሓሳብ ብምሉእ ልብኻ ብጣዕሳ ኣተሓሳስባኻ ምቕያር፣ ኣእምሮኻ ምልዋጥ ማለት እዩ። በቃ እዚ እቲ ቀንዲ ናይ ንስሓ ሓሳብ። ሕጂ እተን ክልተ ሓሳባት ኣቕሪብኩመን ዘለኹም፣ ሓደ ብንስሓ እወ ሰብ ክድሕን ይኽእል እዩ ዝብል ቃል፣ ክልተ እታ ሓሳብ እዚኣ ምስ በልኩም ኣብታ ካልኣይቲ ድማ እንታይ ኢኹም ኢልኩም ነርኩም? ብክርስቶስ ተደኣ ኮይኑ ሰብ ክድሕን ይኽእል እዩ ዝብል ቃል። ኣብዚኣ እያ እታ ጌጋ ዘላ። መብዛሕትና እንጋገያ ኣብ ቤት ኣምላኽ 1100 ግዜ ካብ ዝደሓናሉ ግዜ ጀሚሩ ክሳብ ሕጂ እንጥቀመላ ሜላ፣ ዋላ እናተነግረትና ምግዳፍ እተኣብየና ዘላ መገዲ፣ ኣብ ቤት እግዚኣብሔር ንስሓ ዝብል ስብከት ደጋጊምና ስለ ዝሰማዕናዮ እዩ። እዚ ኸኣ ንምንታይ እዮም እቶም ሰበኽቲ ሰቢኾምዎ? ንምንታይ ኢና እቶም ኣመንትን ምእመናን ደቀ መዛሙርቲ ጎይታን ድማ ቤተ ክርስቲያን ንስሓ የድልያ እዩ፣ ምምላስ የድልያ እዩ እናበልና ኣፍና መሊእና ንዛረብ ተደኣ ኢልና፣ ትርጉም ናይታ ንስሓ ትብል ዘላ ቃል ስለ ዘይተረዳእትና እያ። ከመይ ማለት ኣይተረዳኣናን? ኣቐዲመ ነጊረኩም ነይረ። ክንመጽእ ከለና ሒዝናዮም ዝገዓዝና ኣረጊት ኣተሓሳስባታት ኣለዉ። ኣብ ሃይማኖታዊ ዓለም ስለ ዝረኸብናዮም፣ እቶም ኣብ ፖለቲካዊ ዓለም ዝረኸብናዮም ኣተሓሳስባ ደርቢናዮም ኢና። እቶም ኣብ ሕብረተሰባዊ ዓለም ዝረኸብናዮም ኣተሓሳስባ ደርቢናዮም ኢና። ብዙሕ ነገሮም ደርቢና ክነስና፣ ገለ ነገራት ተማላእናዮም ግና ኣብቲ መንፈሳዊ ዓለም ወይ ከዓ ኣብቲ ሃይማኖታዊ ዓለም ዝነበሩ ሃይማኖታዊ ድሕረ ባይታታት ግና ተማሊእናዮም ኣቲና ኣለና ናብ ቤተ ኣምላኽ፣ ናብታ ኣካል ክርስቶስ። ኣብታ ቀዳመይቲ ማሕበር ብዛዕባ ንስሓን ስብከት ንስሓን ወይ ድማ ምህሮ ንስሓን እንተሪኢኹሞ፣ ፍጹም ካልእ ኣገባብን መገድን እተኸተለ እዩ። ኣብዛ ኣብዚ ንሕና እንነብረላ ዘለና ዘመን ዘላ፣ ብፍላይ ከኣ ማሕበር ኣምላኽ ብሓፈሻ ኣይኮንኩን ዝብል ዘለኹ፣ ብፍላይ ከኣ እቲ ኣነን ንስኻትኩምን ዝመጸናሉ ማሕበረሰብ ዘላ ማሕበር ኣምላኽ፣ ኣብዚ ቋንቋ ትግርኛ ዝዛረብ ኤርትራዊ ህዝቢ፣ ከምኡ ኸኣ ኣብቶም ጎረባብትናን ኣሕዋትናን ኢትዮጵያውያን ኣምሓርኛን ትግርኛን ዝዛረቡ ህዝቢ፣ ኣብዞም ክልተ ህዝብታት እዚኣቶም ግን ብዛዕባ ንስሓ ጥራሕ ዘይኮነ፣ ኩሉ መንፈሳዊ ኣተሓሕዛና ግልባጥ ናይቲ ቀዳማይ ድሕረ ባይታ ዝሓዙ ብዙሓት ልምዳዊ ኣረኣእያ መንፈሳዊ ክዳን ከዲንና ንጥቀመሎም ኣለና። እቲ ሓደን ዓብን ኣብ ቤት ኣምላኽ ሰጊሩ ዘሎ ብቐጻሊ ከም ቃል እግዚኣብሔር ጌርና ሒዝና ነኺስናሉ ዘሎና ነጥቢ ብዛዕባ ንስሓ እዩ። ብዛዕባ ጸሎት እዩ። ኣገባብ ኣጸላልያና፣ ኣቀራርባ ጸሎትና፣ ስግደትና፣ ምርዳእና፣ ጾምና፣ ንስሓና ብምሉኦም ረኣይዎም፣ ብምሉኦም ምስ ብዙሕ ይቕሬታ ሰጊሮም ምሳና መጺኦም ነዊሕ እዋን ኣብ ቤት ኣምላኽ ተጠቒምናሎም ስለ ዘለና፣ ንጥቀመሎም ስለ ዘለናን መንፈሳውያን ጌርናዮም ኣለና። ብዙሕ ሻዕ ሓንቲ ቃል ደጋጊመ ኢለኩም ኣለኹ። ሓደ ነገር ደጋጊምካ እንተሰሚዕካዮ ድሕሪ ነዊሕ ግዜ ሓቂ ኮይኑ እዩ ኣብ ህይወትካ ዝቕመጥ። ወይ ደጋጊምካ እንተተዛሪብካዮ ወይ ደጋጊምካ ትገብሮ ነገር ሓቂ ኮይኑ እዩ ዝቕመጥ። ኣብ ኣምሓርኛ ሓደ ምስላ ኣሎ ነዚ ሓሳብ ዝገልጾ። ንሓጢኣትሲ ደጋጊምካ እንተሰሪሕካዮስ ከም ጽድቂ ይቑጸር ዝበሃል ትርጉም ብትግርኛ እየ ዝነግረኩም ዘለኹ። ሓጢኣት ቢደጋግሙት እንደ ጽድቂ ይቆጠራል ዝብል ምስላ ኣሎ። ግደፍዎ ካልእ ልምዳዊ ጽቡቕ ነገር ማለት እዩ። ንሓጢኣት እውን ደጋጊምካ እንተ ደኣ ጌርካዮ ኣእምሮኻ ይለምዶ፣ ሕልናኻ ይለምዶ፣ ኩለንተናኻ ይለምዶ እሞ ደሓር በቃ ከም ጽድቂ ክሳዕ ዝኾነ ጌርካ ክትቆጽሮ ትኽእል ኢኻ። ስለዚ ልምዲ ግና እዩ፣ ልምድኻ ጽቡቕ እዩ። ጽቡቕ ልምዲ ኣሎ፣ ሕማቕ ልምዲ ኣሎ። እምበኣር እዚኣቶም ሃይማኖታዊ ድሕረ ባይታታትና ጸኒሖም ኣብ መንፈሳዊ ዓለም ድማ ሒዝናዮም ስለ ዝሰገርና ኣገባብ ጸሎትና ረኣይዎ ካብ ካልኦት ዓሌታት ፍልይ ዝበለ እዩ። ኣተሓሕዛ መንፈሳዊ ነገርና ረኣይዎ፣ ጾምና ረኣይዎ፣ ኣምልኾና ረኣይዎ፣ ስግደትና ረኣይዎ፣ ንስሓና ረኣይዎ። ካብቶም ካልኦት ቅዱሳን ኣብ ዓለም ዘለዉ፣ ኣብ ገጽ ዓለም ማለት እዩ፣ ኣብ ገጽ ምድሪ ዘለዉ ካልኦት ቋንቋታት፣ ካልኦት ብሄረሰባት፣ ጸዓዱን ጸለምትን ንሕና ፍልይ ዝበልና ኢና። ፍሉይነትና ብዙሕ ግዜ ዝገርም የኹርዓና እዩ። ኣብ ኤውሮጳ ካብ ዘሎ ክርስትና ንብል ኣብ ዓዲ ኮይንና ድኹም ክርስትና እዩ ኣብ ኤውሮጳ ዘሎ። ኣብ በዓል ኣሜሪካ ዘሎ ክርስትና ምስ ሓጢኣት ተሓዋወሰ እዩ። ንስሓ ኣይስበኽን እዩ፣ ከምዚ ኣይከውንን እዩ፣ ከምቲ ኣይከውንን እዩ እናበልና ርእስና ነመጻድቐሉ፣ ካብ ካልኦት ዝዓበናን ዝሓሽናን ኮይንና ንረኣየሉ ገጻት ወይ ድማ ኣበሃህላታት ኣሎና። ኣብቲ ናትና መንፈሳዊ ኣተሓሕዛ ክንርኢ ከለና መጽሓፍ ቅዱስ ማሕበር ክርስቶስ ኢሉ ክዛረብ ከሎ ብዛዕባ ኣብ ኤርትራ ዘላ ሓንቲ ንእሽተይ ኣካል ኣይኮነን ዝዛረብ። ብዛዕባ ኣብ ገጽ ኩላ ዓለም ዘላ ካብ ብዘሎ ነገድን ዓሌትን ቋንቋን ህዝብን ኣህዛብን እተዓደጉ ሰባት ዘለዋ እዩ ዝዛረብ። ስለዚ ምስቲ ኣካል ክርስቶስ ሕብረት ዘለና እንተ ደኣ ኮይንና ብትምህርትና፣ በተሓሕዛና፣ በካይዳና፣ ብእምነትና ክንጋጠም ክንክእል ኣለና። ካብ ካልኦት ዝሓሽና ወይ ድማ ዝሓመቕና ጌርና ከዓ ንርእስና ክንኩንና ወይ ድማ ከነልዕላ ድማ ኣይግብኣናን እዩ። መስመር ኣካይዳና፣ ኣተሓሕዛ መንፈሳዊ ምርዳእና፣ ፍልጠት ቃል እግዚኣብሔር፣ ኮታ ኩሉ ኣገባብና ምስቲ ኣካል ክርስቶስ ክገጥም ክኽእል ኣለዎ። ከም ኣካል ክርስቶስ መጠን ኣካል ክርስቶስ ኤርትራዊት ቤተ ክርስቲያን ጥራይ ኣይኮነትን። እደጋግማ ኣለኹ፣ ካብ ብዘሎ ነገድን ዓሌትን ቋንቋን ህዝብን ኣህዛብን እተዓደጉ፣ ብደም እቲ ገንሸል ተሓጺቦም ዝጸረዩ፣ ንኣቦ መንግስትን ካህናትን ክኾንዎ እተዓደጉ ሰባት ዝሓዘት እያ። ስለዚ ሓደ ንእሽተይ ክፍሊ ዘሎና ሰባት ኢና ኣብ ማእከል እዚ ኩሉ ገዚፍ ኣካል ማሕበር የሱስ ክርስቶስ ክንቁጸር ከለና። እምበኣር ከምኡ እንተ ደኣ ኮይንና ናትና ናይ በይንና ባዕላዊ ኣካይዳን ኣረኣእያን ክህልወና ኣይክእልን እዩ ማለት እዩ። ምስቲ ኣካል ክርስቶስ ማዕረ ክንከውን ይግብኣና ማለት እዩ። ጸዓዱናን ጸለምትናን። እምበኣር ሕጂ ናብዚ ሒዝናዮ ዘለና ሓሳብ ክንምለስ። ሒዝናዮ ዝሰገርና ፍልጠት ስለ ዝኾነ ብዛዕባ ንስሓ፣ ንስሓ ማለት ሰብ እንድሕር ደኣ ተነሲሑ ድሒኑ ጌርና ኢና ንሪኦ። መጽሓፍ ቅዱስ ግን ከምኡ ኣይብልን እዩ። ክልተ ነገራት ጻሚሩ እዩ ናብ ምድሓን ክመጽእ ዝኽእል ሰብ ይብለና። እዚ ሜታኖያ ዝብል ቃል ናይ ኣእምሮ ለውጢ፣ ናይ ኣተሓሳስባ ለውጢ፣ ሮሜ 12 ቁጽሪ 2 ከም ዝነገረና ብምርዳእ ሓሳብኩም ተለወጡ ዝብሎ ቃል ማለት እዩ። ብልብኻ ምልዋጥ፣ መንገድኻ ኣንፈትካ ምቕያር እዩ ዘስምዕ። እዚ ማለት እንታይ ማለት እዩ? ንስሓ ክንብል ከለና ሰብ ካብቲ ክኸደሉ ዝጸንሐ መገዲ ናብ ኣምላኽ ክምለስ ምኽኣሉ ማለት እዩ። ቀዳማይ ገጹ። ንኣብነት ኣብ ኢሳያስ 53 ፍቕዲ 6 መጽሓፍ ቅዱስ እንታይ እዩ ዝብል? ከም እተባረራ ኣባጊዕ ነበርና ይብል። ኩላትና ከም ኣባጊዕ ተባረርና፣ ነፍሲ ወከፍ ነናብ መገዱ ዘንበለ፣ እግዚኣብሔር ከኣ ኣበሳ ኩላትና ኣብኡ ኣውደቖ ይብል። ንሕና ብሰሪ እቲ ኣብ ኣዳም ወይ ከኣ ብኣዳም እተገብረ ሓጢኣት፣ ኣዳም ካብ ገነት ካብ ህልውና ኣምላኽ ከም ዝወጸ፣ ንሕና ድማ ድሕሪ ኣዳም ደቂ ኣዳም ከም ምዃንና፣ እቲ በደል ኣብ ማዕረ ኣዳም ሓጢኣት ዘይገበሩ ኣብ ኩሎም በጺሑ። ኣዳም ወዲቑ፣ ንሕና ኸኣ ምስኡ ወዲቕና ይብለና መጽሓፍ ቅዱስ። ስለዚ ኩሎም ደቂ ሰባት ብሰሪ ውድቀት ኣዳም ስለ ዝወደቑ፣ ከም እተባረራ ኣባጊዕ ነናብ መገዶም ፋሕ ኢሎም ኢሉ መጽሓፍ ቅዱስ ይረትዓና። ንሕና ነናብ መገድና ስለ ዝኸድና፣ ብሰሪ ሓጢኣት ስለ ተባረርና፣ ካብ ኣምላኽ ስለ ዝረሓቕና፣ ኣምላኽ ንኣበሳ ኩሎም ደቂ ሰባት ኣብ ልዕሊ ወዱ የሱስ ክርስቶስ ጽዒንዎ፣ ኣውዲቕዎ ኢሉ መጽሓፍ ቅዱስ ይነግረና። ስለዚ እምበኣር ኩላትና ካብ ኣምላኽን ካብ ህልውና ኣምላኽን፣ ኣዳም ካብ ኤደን ገነት ከም ዝወጸ ካብ ህልውና ኣምላኽ ወጺና። ካብ ህልውና ኣምላኽ ወጺና ነናብ መገድና ተባሪርና። እቲ ሓደ ንሰሜን፣ እቲ ካልእ ንደቡብ፣ እቲ ሓደ ንምብራቕ፣ እቲ ካልእ ከኣ ንምዕራብ ፋሕ ዝበልና ኮይንና። ብሃይማኖታዊ መገዲ፣ ብፖለቲካዊ መገዲ፣ ብማሕበረሰባዊ መገዲ፣ በተሓሳስባ፣ ብባህሊ ኣብ ዓለም ዘለዉ ሰባት ረኣይዎም ንሓድሕዶም ኣይራኸቡን እዮም፣ ፋሕ ዝበሉ እዮም። እዚ ኩሉ እምበኣር ሓጢኣት ናብ ዓለም ምስ ኣተወ፣ ንደቂ ሰባት ብኹሉ መገዲ ሓጢኣት ነናብ መገዶም ክኸዱ ዝበተኖም ምብታን እዩ። ብሰሪ እዚ ድማ ኣበሳ ኩሎም ደቂ ሰባት ኣምላኽ ኣብ ወዱ የሱስ ኣውዲቕዎ ይብለና መጽሓፍ ቅዱስ። እምበኣር ንስሓ ክንብል ከለና ሕጂ እዞም ብብዙሕ መገዲ ካብ ኣምላኽ ርሒቖም ዘለዉ ሰባት ከካብ ተኸይዶምሉ ዘለዉ መገዲ ተመሊሶም ናብ ኣምላኽ ክመጹ ከለዉ ቀዳማይ ገጽ ናይ ንስሓ የርእየና። እዞም ሰባት ሕጂ ካብ መገዶም ደኣ እዮም ተመሊሶም ዘለዉ እምበር ምሉእ ምድሓን ግን ኣይረኸቡን። ናብ ምድሓን ዝኣትውሉ ኣንፈት እዮም ሒዞም ዘለዉ። ናብ ምድሓን ዝመጽሉ መገዲ እዮም ሒዞም ዘለዉ። ብንስሓ መገዶም መርሚሮም፣ ልቦም ተዓዚቦም ናብ ኣምላኽ ምስ ተመልሱ ዝተርፎም ነገር እንታይ እዩ? ኣብዚ ማንም ፍጥረት፣ ማንም ጻዕዳ ይኹን ጸሊም ይኹን ዝኾነ ይኹን ሰብ ክድሕነሉ ዝግባእ ሓደ መገዲ ጥራሕ እዩ ዘሎ፣ ብየሱስ ክርስቶስ ምእማን፣ ብወንጌል ምእማን። ንምንታይ ንስሓ እኹል ዘይከውን? ንምንታይ ኣይፋሉን? ንስሓ ኣንፈት ሰብ ይቐይርዎ ዘሎ። ንስሓ ብዘይ ኣምላኽ ኮይኑ ጸኒሑ ሰብ ናብ ኣምላኽ፣ ኣምላኽ ከም ዘሎ፣ ንዝጽበይዎ ኸኣ ዓስቢ ከም ዝህቦምን ኣሚኑ ናብ ኣምላኽ መጺኡ ኣሎ። ናብ ኣምላኽ ምስ መጸ ሕጂ ዝተርፎ ነገር ብወንጌል ምእማን እዩ። ንምንታይ? ብዘይካ ብምእማን ወንጌል ሰብ ክድሕነሉ ዝኽእል መገዲ ስለ ዘየለ። ምኽንያቱ ኣምላኽ ንሰብ ኩሉ ናይ ምድሓን ዓቕሚ ኣብ ወንጌል ኣቐሚጥዎ ስለ ዘሎ፣ ሮሜ 1 ፍቕዲ 16፣ ወንጌል ቅድም ንኣይሁዳዊ፣ ደሓር ከኣ ንጽርኣዊ፣ ንዝኣምን ዘበለ ንምድሓን ሓይሊ ኣምላኽ እዩ ይብለና። ረኣዩ፣ ንመን? ንዝኣምን። ብወንጌል ንዝኣምን ዘበለ። እቲ ሰብ ብንስሓ ናብ ኣምላኽ ምስ ተመልሰ እንታይ ክኸውን ይግብኦ እምበኣር? ብወንጌል ክኣምን ይግብኦ። ብወንጌል እመኑ እዩ ዝብል መጽሓፍ ቅዱስ። ክብሪ ንኣምላኽ ይኹን። ብወንጌል ምእማን፣ ብክርስቶስ ምእማን እንተዘይክኢሉ ምድሓን ኣይረክብን እዩ። ተመሊሱ መጺኡ ኣሎ፣ ኣብ ቅድሚ ኣምላኽ ቆይሙ ኣሎ። ካብ መገዱ ወጺኡ ኣሎ፣ ናብ መገዲ ኣምላኽ ተመሊሱ ኣሎ። ሕጂ እንታይ ኣድልዮ? ናብ መገዲ ኣምላኽ ምስ መጸ፣ ስርዓትን መገድን ኣምላኽ፣ ሓይልን ክብርን ኣምላኽ ክቕበል የድልዮ። እዚ ኸኣ ዝረኸቦ ብወንጌል ጥራይ እዩ። ስለዚ እዩ ፍጥረት ንኹሉ ወንጌል ስበኹሉ ኢልና መጽሓፍ ቅዱስ። ንኹሉ ሰብ ንስሓ ስበኹሉ ኣይበለና፣ ወንጌል ስበኹሉ ኢልና። ብንስሓ ሰባት ናብ ኣምላኽ ይምለሱ፣ ካብ መገዶም ይወጹ፣ ናብ መገዲ ኣምላኽ ይመጹ። እኹል ኣይኮነን ንሱ። ድሕሪ ብንስሖም ወንጌል ክኣምኑ ኣለዎም። እዚአን ክልቲአን ተተቋራንየን ወንጌል ተቐቢሎም ወንጌል ምስ ኣመኑ ሰባት ምድሓን ይረኽቡ። ስለዚ እምበኣር ንስሓ ብዘይ ወንጌል ንሰብ ናብ ምድሓን ከምጽኦ ዘይክእል እንተ ምዃኑ እንተተረዲኡና፣ ድሕሪ ምምላስ ወንጌል ምስማዕ ግድን ምዃኑ፣ ድሕሪ ወንጌል ምስማዕ ከኣ ሓይሊ ምድሓን ኣምላኽ ኣብ ወንጌል ስለ ዘሎ፣ ወንጌል ድሕሪ ምስምዑ ሰብ ዝድሕን ካብ በልና፣ ንስኻ ድሒንካ እንዲኻ ደኣ? ንስኺ ድሒንኪ እንዲኺ ደኣ? ንስኻ ናብ ኣምላኽ ካብ ትምለስ 30 ዓመት እንዲኻ ጌርካ። ክሳብ ሕጂ ግን ኣብ ቤት ኣምላኽ ኮንካ 30 ዓመት ተመለሱ ትብል ኣለኻ። ንመን? ነቲ ተመልሰ ህዝቢ። ንመን? ነቲ መገዱ ሒዙ ፋሕ ኢሉ ካብ ኣምላኽ ከይዱ ዝነበረ ቅድሚ 30 ዓመት፣ ደሓር ግን ቅድሚ 30 ዓመት ኣብ ዘሎ ግዜ ወንጌል ተነጊርዎ፣ ተነሲሑ ናብ ኣምላኽ ተመሊሱ፣ ብወንጌል ኣሚኑ ምድሓን ረኺቡ፣ ኣብ ቤት ኣምላኽ ዘሎ ሰብ ማሕበር ኣምላኽ፣ እዛ ንሕና ዘለናላ ማሕበር ኣምላኽ። ኣብ ማእኸል ቤት ኣምላኽ፣ ኣብ ማእኸል ኣካል ክርስቶስ ተነስሑ ትብል፣ ሜታኖያ ትብል፣ መገድኹም ናብ ኣምላኽ ምለሱ ማለት እዩ። ዋ፣ እዞም ሰባት እዚኦም ገሊኦም 30 ዓመት፣ ገሊኦም ከኣ 3 ዓመት፣ ገሊኦም 3 ወርሒ፣ ገሊኦም 3 ቅነ ካብ ዝምለሱ ናብ ኣምላኽ። ብሎኮ ጎዳይፍ ሒዝካ ከድካ ጸኒሕካስ ኣይፋልካ ንመገዲ ባጽዕ ንሱ ኣይኮነን። ንዓ ተመለስ፣ መገዲ ባጽዕ በዚ እዩ ዘሎ። ንቤት ገርጊሽ ገጽካ ከይድ ምባል ንሰብ። ቤት ገርጊሽ ምስ በጽሐ፣ ኣይፋልካን ኣይፋልካን፣ እዚ ይኮነን ብለኮ ኸረን። ኣይፋል፣ ብለኮ ባፅዕ እዚ ይኮነን። ኣበይ ደኣ? ንቤት ገርግሽ ክትምለስ ኣለካ እንተበልካዮ፣ እንታይ ኢኻ ትብል ዘለኻ? ኣብ ቤት ገርግሽ እኳ እየ ዘለኹ እየ ክብለካ ትስብ። እምበር ካልእ ቤት ገርግሽ ስለ ዘየለ፣ ካብ ቤት ገርግሽ እንደገና ተመሊሱ ናብ መገዲ ኸረን ክኸይድ ኣየድልዮን እዩ። መገዲ ኸረን ደኣ እምበር መገዲ ባፅዕ ኣይኮነን ንሱ። ሓደ ብክርስቶስ የሱስ ዝኣመነ ሰብ ድማ ቅድሚ ገለ ዓመታት ብዘይ እምነት ክነብር ከሎ፣ መጽሓፍ ቅዱስ ከም ዝነግረና፣ ናብ መገዱ ፋሕ ዝበለ፣ ነናብ መገዱ እተበተነ ህዝቢ ነይሩ። እዚ ነናብ መገዱ ፋሕ ኢሉ ዝነበረ ህዝቢ፣ ሓደ ግዜ ጎይታና የሱስ ክርስቶስ ነታ ቀዳመይቲ ማሕበር ክምስርታ ከሎ፣ ናብ ከረን ደየበ፣ ነቶም ዝደልዮም ከዓ ጸውዐ ይብለና መጽሓፍ ቅዱስ። ጸዊዕዎም ካብ ዝነበርዎ። ነዛ ተጸውዐት ማሕበር ከዓ ኤክሌሽያ ኢልዋ። ኤክሌሽያ ማለት ተጸዊዑ ዝወፀ ህዝቢ ማለት እዩ። ካብ ሓጢኣትን ካብ መገዲ ሞትን፣ ካብቲ መመገዶም ፋሕ ኢሎም ከይዶምሉ ዝነበሩ ሰባት፣ የሱስ ክርስቶስ እምበኣር ብቓሉ ገይሩ ሰባት ናብኡ ጸዊዕዎም መጺኦም። ምስ ጸውዖም ድማ፣ ገፈፍቲ ዓሳ ንዝነበሩ ገፈፍቲ ሰብ ክገብረኩም እየ ኢልዎም ኮይኖም። ሕጂ እዞም ሰባት እዚኣቶም እንደገና ክጽውዖም የድልዮም ድዩ? ኣይፋሉን። ነቶም ዝጸውዖም ምስኡ ክኾኑ ይጸዊዕዎም። ስለዚ ምስኡ ነይሮም። ክሰብኩ መታን ክልእኹ ድማ ጸዊዕዎም። ስለዚ ከዓ ልኢኽዎም። እዞም ተጸውዑ እሞ ምስኡ ዝኾኑ፣ እዞም ተጸዊዖም ድማ ክሰብኩ ተለኣኹ ሰባት ሕጂ እንደገና ኣይጽውዑን እዮም፣ ምስኡ እዮም ዘለዉ። "ዎ ተስፋይ" ኢልካ ካብ ርሑቕ ጸዊዕካዮ። "ኣቤት" ኢሉ እኳ፣ "ንዓ እስከ ንዓ" ኢልካዮ። ተስፋይ መጺኡ ናባኻ። ኣብ ጎንኻ ኮፍ ኢሉ ኣሎ ኣብ የማንካ ተስፋይ። ሕጂ ኣማዕዲኻ በሪኽ ደይብካ "ዎ ተስፋይ" ትብል ዲኻ? ምሳኻ ንዘሎ ተስፋይ ኣይፋልን። "ኣቤት" ኢሉ እኳስ መጺኡ ጎንኻ ኮፍ ኢሉ ኣሎ። ዝቕጽል መስርሕ ደኣ እዩ ዝቕጽል እምበር ተስፋይ ሕጂ ንተስፋይ ምጽዋዕ ኣየድልዮን እዩ። እታ ማሕበር ክርስቶስ ድማ ካብ ሓጢኣት ተጸዊዓ ወፂኣ። ካብ ስልጣን ጸልማት ተጸዊዓ ወፂኣ። ብዘይ ኣምላኽ ካብ ምንባር ተጸዊዓ ወፂኣ ናብ ኣምላኽ መፂኣ። ስለዚ ንስሓ ንሰብ ብዘይ ኣምላኽ ካብ ምንባር ናብ ኣምላኽ ጸዊዑ ኣምጺዎ። ብፍቓዱ ብውሳኔኡ መገዱ ቀይሩ ናብ ኣምላኽን ምስ ኣምላኽን ምንባር ይሕሸኒ ኢሉ። እምበኣር ምስ ኣምላኽ ክትነብር እንተ ደኣ ኮንካ ዳግም ክትውለድ ኣለካ። ዳግም ዝወልደካ ድማ ወንጌል እዩ። ስለዚ ብክርስቶስ የሱስ ዶ ተኣምን ኢኻ ተባሂልካ፣ እወ ኣኣምን ኢልካ ተኣሚንካ፣ ብልብኻ ኣሚንካ ጽድቂ ረኺብካ፣ ብኸናፍርካ ኣምላኽ ካብ ምዉታት ከም ዝተስኦ፣ ተመሊሱ ንምድሪ ክፈርዳ ዝመጽእ ዳግማይ ፈራዲ ምዃኑ መስኪርካ ድሒንካ። ስለዚ ንስኻ ብወንጌል ዝደሓንካ፣ ብንስሓ ተመሊስካ ብወንጌል ዝደሓንካ ሰብ ኣብ ቤት እግዚኣብሔር ከለኻ ተነሳሕ ክብሉኻ ከለዉ ናብ ኣምላኽ ተመለስ እዮም ዝብሉኻ ዘለዉ። ደጊመ ክነግረኩም፣ ኣቐዲምና ዝሰማዕናዮ ነዊሕ ግዜ ምሳና ዝጸንሐ እሞ ሓጢኣት እንተገበረኸ፣ እሞ ከምዚ እንተኾነኸ፣ እንታይ ክገብር ግብኦ ዝብሉ ማእለያ ዘይብሎም ሕቶታት ኣብ ርእስኹም ክፈልሑ ከም ዝኽእሉ ምንም ሕቶ የብለይን፣ ጥርጥር የብለይን ማለት እዩ። ምኽንያቱ እታ ንስሓ ትብል ቃል ሰሚዕኩማ ዘለኹም ኣመራ ካልእ ስለ ዝኾነ፣ በቃ እሳ እያ ኣብ ርእስኹም ዘላ ሓቂ፣ ንሳ እያ እቲ ሓቂ። መጽሓፍ ቅዱሳዊ ሓቂ ግን ረኣይዎ፣ ነቲ ንሕና ሓቂ ኢልና ዝሓዝናዮ ዝመስል ንግደፎ። ንዝመስል ዘይኮነስ ንኽውን ነገር ንሓዝ። ወንጌል ማርቆስ ምዕራፍ 1 ፍቕዲ 14ን 15ን ክነበልኩም። ወንጌል ማርቆስ ምዕራፍ 1 ፍቕዲ 14ን 15ን። መጽሓፍ ቅዱስ ከምዚ ይብል፣ ድሕሪ ማእሰርቲ ዮሃንስ ከኣ ኢየሱስ ናብ ገሊላ መጸ እሞ፣ እቲ ዘመን ተፈጸመ፣ መንግስቲ ኣምላኽ ከኣ ቀረበት፣ ተነስሑ ኢሉ ስቕ ኣይበለን። እንታይ ደኣ ወሲኹላ? ብወንጌል እውን እመኑ እናበለ ወንጌል መንግስቲ ኣምላኽ ሰበኸ። ስብሓት ንኣምላኽ ይኹን። ስለዚ እምበኣር ብሩኻት ኣሕዋተይን ኣሓተይን፣ የሱስ ክርስቶስ ድሕሪ ማእሰርቲ ዮሃንስ ቀዳማይ ክትሕዝዎ ዘለኩም ናብ ገሊላ መጺኡ ተነስሑን ብወንጌል እመኑን እናበለ ዝሰብኽ ዘሎ ኣብ ማእኸል ዝደሓኑ ሰባት ዶ እዩ ወይስ ኣብ ማእኸል ዘይደሓኑ ሰባት? እዛ መልሲ እዚኣ መልሱለይ ቅድም። እዚኣ ግድን ክንምልሳ ዘለና ቀላል ሕቶ እያ። ኣብ ከባቢ ገሊላን ዮርዳኖስን ናብ ማዕዶ ዮርዳኖስ መጺኡ ድሕሪ ዮሃንስ መጥመቕ ድሕሪ ምእሳሩ የሱስ ክርስቶስ እዚ ወንጌል ዝሰብኽ ዘሎ ኣብ መንጎ ድሑናት፣ ኣብ መንጎ ደቀ መዛሙርቱ ድዩ ወይስ ኣብ መንጎ እቶም ዘይደሓኑ ኣይሁድ? እዚ ወንጌል ዝስበኽ ዘሎ እቲ ኣብ ጸልማት ዝመላለስ ህዝቢ ዓብዪ ብርሃን ረኣየ ዝብል ቃል ፍጻመ ንኽረክብ እዩ። የሱስ ክርስቶስ እዚ ወንጌል እዚ ዝሰበኾ ኣብ ማእከል እቶም ዘይደሓኑ ሰባት እዩ። ኣይሁድ እዮም። ደቂ ኣብርሃም እዮም። ግን ደቂ ኣብርሃም ኢና ምባል ኣይትጀምሩ። ኣብርሃም እዚ ንስኻትኩም ዝገበርኩሞ ግብሪ ኣይገበረን እናበለ ዝሰበኸሎምን ዝመሃሮምን ሰባት እዮም። ኣይሁድ እዮም። መማህራን ኣይሁድ እዮም። ምድሓን ዘይተረድኦም፣ ናብ ከርሲ ኣደይ ኣትየ ከመይ ኢለ ክውለድ ይግብኣኒ፣ ምስ ኣረገ ሰብ ናብ ከርሲ ኣዲኡ ክኣቱ ይግብኦ ድዩ ንዝብሉ ሰባት እዩ እዚ ወንጌል ተነጊሩ። መምህር ኣይሁድ ኢኻ፣ እዚ ዶ ኣይትፈልጥን እተባህሉ ሰባት እዮም። ኣይደሓኑን። ብንስሓ ከካብ መገዶም ኣይተመልሱን። ኣብ እምነት ነይሮም እኮ እዮም። ናበይ ክምለሱ? ሃይማኖታዊ ኣእምሮ ዝምልሾ ምላሽ እዚ እዩ። ሓደ ሃይማኖታዊ ኣእምሮ ዘለዎ ሰብ፣ ሃይማኖታዊ ልምምድ ዘለዎ ሰብ፣ ኣይሁድ ኮኑ፣ ተዋህዶ ኮነ፣ ካቶሊክ ኮነ፣ እምነት ኣለና። ስለዚ ናበይ እሞ ክንምለስ? ብኣምላኽ ንኣምን ኢና ዝብል ስነ መጎት ሒዙ እዩ ጠጠው ዝብል። ናይ ኣቦታትና እምነት ኣለና፣ ናትና ንብሎ ነገር ኣለና። እስኻትኩም ሓሰውቲ ሃይማኖት ኢኹም፣ ሓደሽቲ መጤ ኢኹም፣ ከምዝን ከምትን ዝብል ስነ መጎት ኣለዎ። ዋ፣ እሞ ዝደሓነ ሰብ ደኣ ከምዚ ዝኣመሰለ ስነ መጎትን ጸርፍን ይዛረብ ድዩ? ናብ ኣምላኽ እተመልሰ ደኣ፣ ብንስሓ ካብ መገዱ ወፂኡ ወንጌል እተቐበለ ሰብ ደኣ ከምዚ ዝኣመሰለ ነገር ኣለዎ ድዩ? ሓደ ግዜ ምስ ሓደ ሰብ ኣብ ሓደ ቦታ ተራኺብና፣ ነዊሕ ግዜ ጽቡቕ ዕላል፣ ጽቡቕ ሌላ ጌርና፣ ብብዙሕ መንገዲ ብሓባር ንኸይድ ነርና። ናይ ገዛእ ርእሱ ምርዳእ ዝነበሮ፣ ካብ ናይ ኦርቶዶክስ ሃይማኖት ተዋህዶ ኣዝዩ ጽኑዕ ዝኾነ ምርዳእ እምነት ዝነበሮ፣ ዳርጋ ኣብ ርእሱ ምስቶም ዲያቆናትን ምስቶም ኣብ ቤት እግዚኣብሔር ዘለዉ ሰባትን ዝሰርዐ ብዙሕ ፍልጠት ዘለዎ ሰብ እዩ። ኣብ ናቱ ሕዛእቲ ክኣቱ ስለ ዘይደለኹ፣ ምንም ሕውነታዊ ሕብረትና ጌርና ጥራሕ ንኸይድ ነርና እምበር፣ ብዛዕባ ሃይማኖት፣ ብዛዕባ እምነት ተዛሪብና ኣይንፈልጥን ኢና። ሓደ ግዜ ግን ባዕሉ ሕቶ ኣልዒሉለይ። ስለዚ ባዕሉ ሕቶ ስለ ዘልዓለለይ ሕቶኡ ክምልሽ ነይሩኒ። ክምልሸሉ ኢለ ቃል እግዚኣብሔር ክነግሮ ከለኹ፣ እሱ ከዓ ዝፈልጦ ቃል ኣምላኽ፣ ብዙሕ ቃል ኣምላኽ ፍልጠት ስለ ዘለዎ፣ ነገር ግን በቲ ሃይማኖታዊ መገዲ ክከራኸረኒ ጀሚሩ። ኣብ ክርክር ከይኣቱ ርእሰይ እናሓለኹ ሓቅታት ጥራሕ ብህድእ መንፈስ ከረድኦ ፈቲነ። እቲ ሓቅታት ክነግሮ ምስ ጀመርኩ፣ እናዓመቑና ምስ ከድና፣ እናዓመቑና ምስ ከድና፣ ዘይፈልጦ ሰብ ኮይኑኒ። ልዕሊ መጠን ኣኽብሮት ዝነበሮ ኣብ ልዕለይ፣ ኣነ እውን ብኡ መጠን ዘኽብሮ ዝነበርኩ ሰብ ክደፍረኒ ጀሚሩ። ክሳብ ሃይማኖት እኮ የቃትል እዩ ዝብል ፈኸራ ዝዓይነቱ ዘረባ እውን ክዛረበኒ ጀሚሩ። ኣብ ብርቱዕ ነድሪ ኣትዩ፣ ቁጥዓ ኣትዩ፣ ፍጹም ዘይፈልጦ ሰብ ኮይኑ ተቖጢዑ። ሰባት ንምንታይ እዮም ዝቁጥዑ? ኣብታ ማዕዶ ከተማ ከድኩም ሓደ ጸዓብ ኣድጊ ክትረኽቡ ኢኹም፣ ፈቲሕኩም ኣምጹለይ። ሓደ እኳ ኣቱም ጸዓብ እትፈትሑ እንታይ ትገብሩ ኣለኹም እንተበለኩም፣ ጎይታ ይደልዮ ኣሎ በልዎ ዝብል ቃል ኣብዚ ኣምጺኹም ስምዕዎ። ካብ ማእሰርቶም ክፍትሑ ዘይፈቱ እንታይ ትገብሩ ኣለኹም ኢሉ ክካታዕ ዝፍትን መንፈስ ኣሎ ብዛ ዓለም። ስለዚ ሰባት ማእሰርቶም ክፍታሕ ከሎ ኩሉ ሻዕ ተቃውሞ ከም ዘሎ ኣይትረስዑ። ወይ ብኣፎም ወይ ብኣፍ ካልኦት ማለት እዩ። ስለዚ እዚ ወዲ ካብታ ተቐሚጥና ኮፍ ኢልና ሃዲና ንዕለላ ዝነበርና ሃዋሁ፣ ነቲ ሃዋሁ ሰላም ኣፍሪሱ፣ ብቁጥዓ ተመሊኡ ሓፍ ኢሉ ደሓን ወዓል ከይበለኒ ገዲፉኒ ከይዱ። ድሕሪኡ ረኺበ ኣይፈልጥን እየ። ኣብ ጽልኢ ኣትዩ። እንታይ ኮይኑ? ኣሎኒ ዝብሎ ዝነበረ ነገር ክትንከፎ ጀሚሩ። ናብቲ ሓቂ ክመጽእ ስለ ዘይደለየ፣ ሓቂ ኢሉ ዝሓዞ ነገር ኣለዎ። ስለዚ ኣነ ኣማኒ እየ በሃላይ እዩ። ኣማኒ እንተ ደኣ ኮይኑ፣ ንኽልተ ኣመንቲ ዘበኣሶም ዋላ ሓደ የለን። ሓደ መንፈስ ዘለዎም ሰባት ክበኣሱ ይክእሉን እዮም፣ ክከራኸሩ ይክእሉን እዮም። ስለዚ ኣብ ኩሉ ነናቱ ቤተ እምነትን ሃይማኖትን ዘሎ ሰብ፣ ኣብ እስልምና ይሃሉ፣ ኣብ ቡዲዝም ይሃሉ፣ ኣብ ጀሆዋ ዊትነስ ይሃሉ፣ ኣብ ኦርቶዶክስ ይሃሉ፣ ኣብ ካቶሊክ ይሃሉ፣ ኣብ ካልእ እውን ይሃሉ፣ ኣሎኒ ዝብሎ ነገር እንተ ደኣ ነኺሱ ሒዙ እቲ ሰብ፣ ኩሉ ሻዕ ምስ ካልኦት እንታይ ዝገብር? ተኸራኸራይ እዩ። መንፈሳዊ ሰብ ግን ምስ ካልኦት ኣይራጸምን እዩ። ሓቂ ይገልጽ። ነቲ ሓቂ ኣመንጊጉ ኣይኮነን ክውሕጦም ዘለዎ፣ ወይ ድማ እናኾነነ እናፈረደ ኣይኮነን ክነግሮም ዝግብኦ ንሰባት። ነቲ ሓቂ ብፍቕሪ እዩ ዝብለና መጽሓፍ ቅዱስ። ብፍቕሪ እዩ ክገልጾ ዝግብኦ። ብፍቕሪ ምስ ገለጾ፣ ተቐቢሎምዎ ረብሕኦም እዩ፣ ኣይተቐበልዎም ከኣ እቲ ሕቶ ናታቶም እዩ። ንሕና ንሰባት ወንጌል ሓቂ ክንነግሮም እምበር፣ ኣቐሲብና ከነስትዮም ኣይግብኣናን እዩ። ግደፍዎ ንዘይኣምኑ፣ ንኣመንቲ እውን። እቲ ሓቂ ክንነግር ከለና ሓደ ሓደ ግዜ ዘይበጻሕናዮ ወይ ከዓ ዘይበጽሕዎ ምርዳእ ክበጽሑ ከለዉ ኣመንቲ እውን ይለዓሉና እዮም። ኣንጻር ሓሳብና ከምዝን ከምትን ወፍሪ ጸለመ ከልዕሉ ይኽእሉ እዮም። ዘየለናሉ ባይታ ክዛረቡ ይኽእሉ እዮም። ከምዚ እዩ ዝምህር፣ ከምዚ እዩ ዝገብር፣ እዚ እዩ እቲ ኢሎም ብዙሕ ነገር ከምጽኡ ይኽእሉ እዮም። ንርእስና ንምክልኻል እውን ኣብዚ ግዜ እዚ ርእስና ንምክልኻል ተወሓደ ብዙሕ ክንዛረብ እውን ኣይግባአና እዩ። ሓቂ ክሳብ ተዛረብና ግዜ ሎሚ ዘይተረድኦም ሰባት ሓደ ግዜ ግን ኣብቲ ምርዳእ ክመፁ ስለ ዝኾኑ ፍቕርና ኣብ ቦትኡ ክኸውን ይግብኦ እዩ። ሕውነትና ኣብ ቦትኡ ክኸውን ይግብኦ። ኩራ እንታይ ኣምፅኦ? ጽልኢ እንታይ ኣምፅኦ? ባእሲ ምፍልላይ እንታይ ኣምፅኦ? ስለዚ ብሩኻት ኣሕዋተይ፣ ዝሓዝኩሞ ነገር ምሳኻትኩም ስለ ዝጸንሕ፣ እዚ ሃይማኖታዊ ኣምር እዚ ቀሊል ስለ ዘይኮነ መንፈሳዊ መሲሉ ምሳና ዝጸንሕ። መጽሓፍ ቅዱስ ግን ረኣይዎ እንታይ እዩ ዝብል ዘሎ? የሱስ ክርስቶስ ወንጌል ሰበኸ ዝብል ዘሎ ንደቀ መዛሙርቲ ይኮነን ወንጌል ዝሰብከሎም ዘሎ፣ ምስ ደቀ መዛሙርቲ ኮይኑ ደኣ እምበር። ምስ ደቀ መዛሙርቲ ኮይኑ ተመለሱ ዝብሎም ዘሎ ንመን እዩ? ተነስሑ ዝብሎም ዘሎ ንመን እዩ? ብወንጌል እመኑ ዝብሎም ዘሎ ንመን እዩ? ንኣይሁድ። እሞ ኣይሁድ ኣመንቲ ኢልና ኢና ክንሓስቦም፣ ከምዚ ተዋህዶ፣ ካቶሊክ፣ ካልኦት እምነታት ኢልና ንሓስቦም ዘለና። የሱስ ክርስቶስ ግን ብወንጌል ዘይኣመነ ዘበለ ኩሉ ብወንጌል ዝፈልጥ ኣይኮነን ዝብል ዘሎ መጽሓፍ ቅዱስ። ወንጌል ምእማንን ብዛዕባ ወንጌል ምስማዕን ግን በበይኑ እዩ። ይሰምዕዎ ኣለዉ እኮ ክምህር ከሎ የሱስ ክርስቶስ። ተነሲሖም እኮ ምለሱ ኣለዉ። እንታይ ንግበር ይብሉ ኣለዉ። በቃ ድሕሪ እንታይ ምግበር ምባል ወንጌል ክትንገር ክኽእል ኣለዎ። ብጎይታና ብየሱስ ክርስቶስ እመን እሞ ንስኻን ቤትካን ክትድሕን ኢኻ ዝብል ቃል ይመጽእ። ጽርኣዊ ይኹን ኣይሁዳዊ። መጽሓፍ ቅዱስ ሮሜ 1:16 ወንጌል ንኣይሁዳዊ ቅድም እዩ ዝብለና፣ ንኣይሁዳዊ፣ ድሓር ከዓ ንጽርኣዊ፣ ንዝኣምን ዘበለ ኩሉ ንምድሓን ሓይሊ ኣምላኽ እዩ። ብሩኻት ኣሕዋተይን ኣሓተይን፣ ንኣኻትኩም ወንጌል ክስበኸልኩም ኣየድልየኩምን እዩ። ተመለስ ክብለኩም ናይ ንስሓ መልእኽቲ ክስበኸልኩም ኣየድልየኩምን እዩ። ሓደ ግዜ ተመሊስኩም ብወንጌል ኣሚንኩም ኣለኹም። ሓይሊ ወንጌል፣ ስልጣን ወንጌል፣ ክብሪ ወንጌል ክስበኸልኩም የድሊ እዩ። ብክርስቶስ የሱስ እመን ተባሂሉ ግና ንኣኻትኩም ከም ዘይስበኸልኩም፣ ከምኡ ከዓ ተነሳሕ ዝብል ስብከት ማዕረ ማዕረ እዮም ክልቲኦም ዝኸዱ፣ ኣይስበኸልኩምን እዩ። እኳ ደኣ ብክርስቶስ እመን ንትብል ኣየን ትቕድማ? ንስሓ እያ ትቕድማ። እዚ ትምህርቲ እዚ ትምህርቲ ፈለማ ተባሂሉ ኣብ ዕብራውያን ምዕራፍ 6 ፍቕዲ 1 ክሳዕ 3 ሰፊሩ ኣሎ። እዞም ትምህርቲ ፈለማ ወይ ድማ ናይ ክርስቶስ መጀመርታ ነገሩ ሰረት እምነት ክርስትና ተባሂሎም ዝፍለጡ ትምህርቲ እንታይ እዮም? ንስሓ ካብ ምዉት ግብሪ ይብል መጀመርያ፣ ቁፅሪ 1 ገይሩ የቕምጦ። ድሓርከ ብእምነት ብኣምላኽ ይብል ቁፅሪ 2። ሳልሳይ ቁፅሪ 3 ገይሩ ዘቐምጦ ብትምህርቲ ጥምቀት ይብል። ራብዓይ ምንባር ራእዳው፣ ሓምሳይ ትንሳኤ ምዉታት፣ ሳድሳይ ናይ ዘለኣለም ፍርዲ ብምባል ሽዱሽቲኦም ብመስርዕ ኣቐሚጥዎም ኣሎ። ንምንታይ ብናይ ዘለኣለም ፍርዲ ዘይጀመረ? ኣይፋልን፣ ንሱ ሕጓ እዩ። ቅርዓት ግና ንስሓ እዩ። ብቕርዓት ኢኻ ትኣቱ። ናብ ውሻጠ ክትበጽሕ ብቕርዓት ኢኻ ትኣቱ። መእተዊኻ ንስሓ እዩ። መንበሪኻ መጨረሽታ ነገርካ ድማ ትንሳኤ ሙታት ሓሊፍካ ናይ ዘለኣለም ፍርዲ እዩ። እምነት ክርስትና እዚ እዩ። መጀመርትኡ ንስሓ፣ መወዳእትኡ ኸ ኣብ ፍርዲ መንበር ምቋም እዩ። ስለዚ እዞም ቅደም ተኸተል መሳርዕ በዚኦም ዝኸዱ። እምበኣር ንስሓ ንዘይኣምኑ ሰባት ይስበኽ። ድሕሪ ንስሓ ድማ ወንጌል እንድሕር ዘይተሰቢኹ ሰባት ናብ ምድሓን ክመፁ ኣይክእሉን እዮም። ስለዚ ንስሓ በይኑ ናይ ምድሓን መገዲ ኣይኮነን። ንስሓ ብዘይ ኣምላኽ ካብ ምዃን ናብ ኣምላኽ ምምላስ እዩ። ግብረ ሃዋርያት ምዕራፍ 2 ፍቕዲ 38 ክሳዕ 40 ድማ እንተርኢናዮ፣ ጴጥሮስ ከኣ እቲ ተስፋ ንኣኻትኩምን ንደቅኹምን ነቶም ኣብ ርሑቕ ዘለዉ ኩሎም እግዚኣብሔር ኣምላኽና ዝጽውዖም ዘበሉን እዩ እተዋህበ እሞ፣ ተነስሑ፣ ነፍሲ ወከፍኩም ከኣ ብስም የሱስ ክርስቶስ ንሕድገት ሓጢኣት ይጠመቕ፣ ህያብ መንፈስ ቅዱስን ክትቅበሉ ኢኹም በሎም። ካብዚ ቄናን ወለዶ እዚ ድሓኑ እናበለ ኸኣ ብዙሕ ካልእ ቃል መስከረሎምን መዓዶምን። ንመን? ነቶም ዘይደሓኑ ኣይሁድ። ኣይሁድ እዮም፣ ሰብ ሃይማኖት እዮም፣ ደቂ ኣብርሃም እዮም፣ ግን ኣይደሓኑ። ስለዚ ንስሓ ከካብ መገዶም ክመልሶም ነይርዎ። ከካብ መገዶም ምስ ተመልሱ ኸኣ ወንጌል ተነጊሩ ብክርስቶስ ክኣምኑ ምድሓን ክቕበሉ ካብቲ ቄናን ወለዶ ክድሕኑ ነይርዎም። ስለዚ ንስሓ ምስ ወንጌል ደኣ እምበር ንስሓ ንበይኑ ንምድሓን እኹል ኣይኮነን። ንስሓ ካብ መገዱ ተባሪሩ ንዝወፀ ህዝቢ ደኣ እምበር ኣብ ክርስቶስ ንዝለገበ ኣካል ሰብነት ስጋ ኢየሱስ ክርስቶስ ተመለስ ኢልካ ኣይትሰብኮን ኢኻ። ኤፌሶን ምዕራፍ 2 ፍቕዲ 12 "በት ዘመን እቲ" ይብል፣ "ብዘይ ክርስቶስ ከም ዝነበርኩም" ንመን? ንኣህዛብ። ሰብ ኤፌሶን እታ ማሕበር ቅድሚ ምቋማ ብዘይ ክርስቶስ ምንባራ እናዘከረ ነታ ማሕበር እዩ ዝዛረብ ዘሎ። ሕጂ ንዘይኣመንቲ ኣይኮነን። ነገር ግን እቶም ማሕበር ኣቑሞም ዘለዉ፣ ማሕበር ክርስቶስ ኮይኖም ዘለዉ ሰብ ኤፌሶን ካብ ወገን ኣህዛብ ኮይኖም ስለ ዝመፁ፣ መበገሲኦም ወገን ኣህዛብ እምበር ኣይሁዳውያን ስለ ዘይኮኑ፣ በቲ ዘመን እቲ ጎይታ ከይተቐበልኩም፣ ብንስሓ ከይተመለስኩም ከለኹም፣ ወንጌል ከይተሰብከልኩም ከሎ ብዘይ ኣምላኽ ነርኩም ኢሉ የዘክሮም ኣሎ። ብዘይ ኣምላኽ ከም ዝነበርኩም፣ ካብ ሕብረት እስራኤል ፍሉያት፣ ነታ ኺዳን ተስፋ ኣጋይሽ፣ ትጽቢት ዘይብሎም፣ ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ። ስለዚ እቶም ብዘይ ኣምላኽ ዘለዉ ናብ ኣምላኽ ዝምለስሉ መገዲ ንስሓ ይበሃል። የሱስ ክርስቶስ ጎይታ እዩ። ስለዚ እምበኣር ንስሓ ንዘይኣምኑ ሰባት ዝስበኸሎም መገድን ኣንፈት ህይወትን ምቕያር፣ ካብ ዝነበርዎ መገዲ ርእሶም ናብ ኣምላኽ ዝምለስሉ መገዲ ምቕያስ እዩ። ግብረ ሃዋርያት ምዕራፍ 20 ፍቕዲ 20፣ 21 መጽሓፍ ቅዱስኩም እንተሪኢኹሞ ድማ መጽሓፍ ቅዱስ ከምዚ ይብል፣ ንኣይሁድን ንጽርኣውያንን፣ ንኣይሁድን ንጽርኣውያንን ብንስሓ ናብ ኣምላኽ ኪምለሱ፣ ብጎይታና የሱስ ክርስቶስ ከኣ ኪኣምኑ እናመስከርኩ፣ ዝጠቅም ዘበለ እናሰበኽኩሎም ኣብ ዋዕላ ኮነ ኣብ ቤት ኮነ ምምሃርኩም ከቶ ኣየብኮርኩን ይብል ሃዋርያ ጳውሎስ። የሱስ ይመስገን። ንመነመን? ንኣይሁድ ኮነ ንጽርኣውያን። ኣይሁድ እንተኾኑ ሃይማኖት ዘለዎም ሰባት፣ ጽርኣውያን እንተኾኑ ብሃይማኖት ዘይኣምኑ ሰባት፣ ንኹሎም እንታይ የድልዮም? ምምላስ የድልዮም። ክልቲኦም እንታይ ስለ ዝኾኑ? ካብ መገዲ ኣምላኽ ነናብ መገዶም ዝኸዱ ስለ ዝኾኑ። እቶም ሃይማኖት ዘለዎም ሰባት ብመገዶም ይኸዱ ኣለዉ። እቲ ሓደ ምስቲ ካልእ ኣይጋጠሙን እዩ። ነናትና ኣለና በሃልቲ እዮም። ስለዚ መገዶም ይኸዱ ኣለዉ። እቲ ሃይማኖት ኣይኣምንን እየ ዝብል ሰብ ከዓ መገዱ ሒዙ ይኸይድ ኣሎ። ስለዚ ንኹሎም ደቂ ሰብ ብክርስቶስ የሱስ ምእማን ዘይረኸቡ፣ ምድሓን ዘይረኸቡ ሰባት ብንስሓ ክምለሱ ናይ ግድነት እዩ። መጀመርያ መገዱ እምበኣር ምምላስ እዩ። ነቶም እተመልሱ ዘበሉ ከዓ ወንጌል ምስባኽ እዩ። ስለዚ የሱስ ክርስቶስ እንታይ ገይሩ? ወንጌል ቅድሚ ምስባኹ ተነስሑ ኢልዎም፣ መንግስቲ ኣምላኽ ቀሪባ ኣላ ኢሉ ኣበሲርዎም፣ ድሓር ብወንጌል እመኑ ኢልዎም። ብወንጌል ከይኣመንካ ሓይሊ ምድሓን ኣምላኽ ኣብ ወንጌል ስለ ዘሎ ምድሓን ኣይከኣልን እዩ። ግብረ ሃዋርያት 26 ፍቕዲ 18 ድማ ንኣይ ብምእማን ከኣ ሕድገት ሓጢኣትን ርስቲ ምስ ቅዱሳንን ክረኽቡ፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን ናብ ኣምላኽ ክምለሱ ኣዒንታቶም ክትከፍተሎም እልእኸካ ኣለኹ ከም ዝበሎ ጳውሎስ ይምስክር። ጳውሎስ ባዕሉ ምስ ኣግሪጳ ክዘራረብ ከሎ ድማ ሓደ ግዜ ኣብ ምዕራፍ 26 ግብረ ሃዋርያት ፍቕዲ 19 ክሳብ 20፣ "ዎ ኣግሪጳ" ኢልዎ፣ "ምእንቲ እዚ ንንስሓ ዝግባእ ግብሪ እናገበሩ ክንስሑን ናብ ኣምላኽ ክምለሱን ቅድም ኣብ ደማስቆ፣ ኣብ የሩሳሌምን ድሓር ከኣ ኣብ ኩላ ሃገር ይሁዳን ንዝነብሩ ንህዝብን ብስራት ኣበሰርኩ እምበር እቲ ሰማያዊ ራእይ ኣይኣበኽዎን" ይብል። ንስሓን ብስራትን ኢሉ ገሊጽዎን ዘሎ እታ ቀዳመይቲ ሜታኖያ ክትከውን ከላ፣ እታ ብስራት ትብል ከኣ ዮኣንጌልዮን ናይ ትብል ናይ ግሪክ ቃል ኮይና ወንጌል ማለት እያ። ንስሓ ወይ ከዓ ብንስሓ ክምለሱ እናበሰርኩ ወይ ከዓ ብስራት እናነገርኩ፣ ብንስሓ ክምለሱ ነጊርዎም፣ ብስራት ወንጌል ድማ ነጊርዎም። ንመን? ንኣይሁድን ንጽርኣውያንን። ንመን? ንኹሎም ደቂ ኣዳም። እዚ እዩ ነይሩ ተልእኾይ፣ እዚ ኸኣ እዩ ነይሩ ዕዮ ኢልዎ። እምበኣር ብሩኻት ኣሕዋተይ፣ ንስሓ ማለት ምምላስ ማለት እዩ። ካበይ ናበይ? ብዘይ ኣምላኽ ካብ ምዃን ናብ ኣምላኽ ምምላስ። ቀዳማይ ጴጥሮስ ካልኣይ ምዕራፍ ፍቕዲ 25። ካብ ብዘይ ኣምላኽ ምንባር ናብ ኣምላኽ ምምላስ እዩ። ስለዚ ነቶም ተመልሱ ሰባት እንታይ የብሎም? ነቶም ዘይተመልሱ፣ ኢሳያስ 53 ፍቕዲ 6፣ "ከም እተባረረ ኣባጊዕ ነበርና፣ ነናብ መገድና ፋሕ በልና" ኢሉ። ነቶም እተመልሱ ድማ እንታይ የብሎም? "ከም እተባረረ ኣባጊዕ ኔርኩም ኢኹም እሞ፣ ሕጂ ግና ናብቲ ጓሳኹምን ሓላው ነፍሳትኩምን ተመሊስኩም ኣለኹም።" እዚኣ እምበኣር እታ ማሕበር ኣምላኽ እያ። ከም እተባረረ ኣባጊዕ ዝነበረት፣ እቲ ሓደ ብኣይሁዳዊ እምነት፣ እቲ ሓደ ብጽርኣዊ ዘይእምነት፣ እቲ ሓደ ብግዝረት፣ እቲ ሓደ ብዘይግዝረት፣ እቲ ሓደ ብኪዳን ተስፋ፣ እቲ ሓደ ብዘይ ኪዳን ተስፋ፣ እቲ ሓደ ወዲ ኣብርሃም ምዃን፣ እቲ ሓደ ወዲ ኣብርሃም ብዘይ ምዃን፣ ንሓድሕዶም ተፈላልዮም ፋሕ ኢሎም ዝነብሩ ሰባት። ንስኻትኩም ሕጂ ኩልኹም ከካብ ዝነበርኩሞ መንገዲ ከም እተባረረ ኣባጊዕ ኔርኩም ኢኹም። ሕጂ ግን ናብ ጓሳኹምን ሓላው ነፍሳትኩምን ተመሊስኩም ኣለኹም። ስብሓት ንኣምላኽ ይኹን። ብሩኽ ሓወይ፣ ተመሊስካ ዲኻ ናብ ጓሳኻን ሓላው ነፍስኻን? ብርኽቲ ሓብተይ ከንስኺ ተመሊስኪ ዶ ኢኺ? መጀመርያ እዚ ኣረጋግጹ። ናብ ጓሳኹምን ናብ ሓላው ነፍስኹምን ናብ ኢየሱስ ክርስቶስ ወዲ ኣምላኽ ተመሊስኩም ዶ ኢኹም? እዚኣ መልሹለይ ቅድም። እምበኣር ንስኻትኩም ተመሊስና ኣለና ኢልኩም እተኣመንኩም ንኣኻትኩም ተመለሱ ምባል የድልየኩም ዶ እዩ? ተመለሱ ምባል ድማ ተነስሑ ማለት እዩ። ኣየድልየኩምን እዩ። ውሉድ ኣምላኽ እንዲኹም። ተመሊስኩም ናብ ኣምላኽ ብወንጌል ኣሚንኩም እንዲኹም፣ ድሒንኩም እንዲኹም። ተመለሱ ኣየድልየኩምን እዩ። እሞ ሓጢኣት ተገበረ ሓደ ኣማኒ ኸ? ሓጢኣትና እንተተኣመንና ይብል መጽሓፍ ቅዱስ፣ ካብ ኩሉ ዓመፃና ከንጽሃና እሙንን ጻድቕን እዩ። በቃ። እዚ እዩ ዝብል፣ ነቶም ኣመንቲ እዚ እዩ ዝብል። ሓጢኣትና እንተተኣመንና። ሰባት ኑዛዜን ንስሓን በበይኑ ማለትካ ድዩ ኢሎም ዝሓቱ ሰባት ኣለዉ። ንስሓ ምምላስ ማለት እዩ። ኑዛዜ ዝበሃል ቃል ከዓ እዝን እትን ገይረ ኢልካ ኮንፈስ ምግባር፣ ምእማን ማለት እዩ። ስለዚ ነቶም ኣመንቲ ተኣመን፣ ከም ተጋገኻ፣ ከም ዝሓጣእካ፣ ከም ዝወደቕካ ተኣመን ይብለካ። ተመለስ ግን ኣይብለካን። ምስኡ ኢኻ ዘለኻ፣ ምስኡ ኢኻ ዘለኻ፣ ምሳይ ኢኻ ዘለኻ፣ ምሳይ ኮንካ ይቕሬታ እዚኣን እዚኣን በዲለካ ክትብለኒ ከለኻ ትእመን ኢኻ ዘለኻ። ክትምለስ ግን ከድካ የሉ ካብ ዘለኻ ቦታ ምምጻእ ማለት እዩ። ብዘይ ኣምላኽ ኣይኮንካን ዘለኻ። ንኽልቲኦም ቋንቋታት ግና ኣብቲ ሃይማኖታዊ ዓለም ሓዋዊስና ስለ ንፈልጦም ኣብ ቤት ኣምላኽ ምስ መጸና ድማ ሓዋዊስና ሒዝናዮም ኣለና። ስለዚ በቦትኦም ነትሕዞም። ኣማኒ ብዛዕባ ጉድለቱን ሓጢኣቱን ይእመን። ዘይኣማኒ መጀመርያ ብዘይ ኣምላኽ ስለ ዘሎ ናብ ኣምላኽ ክምለስ የድልዮ። ናብ ኣምላኽ ምስ ተመልሰ ብወንጌል ክኣምን የድልዮ። ድሕሪ እዚ ምድሓን ይረክብ። እምበኣር ሕጂ ኣርእስትና ከይንስሕቶ፣ መርገም ብንስሓ ይስበር ክንብል ከለና ኣዳም ካብ ገነት ወፂኡ ጸኒሑ ኢና ንብል ዘለና። ብክርስቶስ እቲ ኣዳማዊ መንነት እምበኣር ወይ ድማ እቲ ኣዳማዊ ሰብ ናብ ኣምላኽ ክምለስ ከሎ ኣብቲ ኸይድዎ ዝጸንሐ ስፍራ መርገም እዩ። ኣብቲ ኸይድዎ ዝጸንሐ ስፍራ ሞት እዩ። ኣበይ እዩ ኸይዱ ጸኒሑ? ካብ ገነት ወፂኡ። ኣበይ ወይ ካበይ? ካብ ህልውና ኣምላኽ ወፂኡ። ብዘይ ኣምላኽ ኮይኑ ኢና ንብል ዘለና። ሕጂ ተመሊሱ ብንስሓ ክንብል ከለና ካብ ብዘይ ኣምላኽ ምዃን፣ ብዘይ ህልውና ኣምላኽ ምዃን፣ ካብ ህልውና ኣምላኽ ርሒቕካ ካብ ምንባር ናብ ኣምላኽ ተመሊሱ ንብል ኣለና። እምበኣር ሕጂ ረኣዩ፣ ክንኣስራ ኢና ኣብዚኣ። ከመይ ጌርና ክንኣስራ መስለኩም? ኣብታ ሸነኽ ጸጋምኩም ሓንቲ ኸባብ እሞ ኣኽብቡ። ሓንቲ ኸባብ ሰልዲ ተላትኩም፣ ሓፂን ሰልዲ ብኣ ጌርኩም ኣኽብቡ። ኣብ መንፅራ ካብ ኣፍንትት ኢልኩም ድማ በታ ኸባብ መኽበቢትኩም በታ ሰልዲ ጌርኩም ሓፂን ሰልዲ ካልኣይቲ ኸባብ ግበሩ። ኣብታ ቀዳመይቲ ኸባብ ቁፅሪ 1 ብልዕሊኣ ቁፅሪ 1 ግበሩላ ኣብ ልዕሊኣ። ኣብታ ካልኣይቲ ኸዓ ቁፅሪ 2 ግበሩላ። ንኽልቲአን ሓደ ጋድም ሕንጻጽ ካብ ቁፅሪ 1 ናብ ቁፅሪ 2 ዝኸይድ ናብ ቁፅሪ 2 ይኣቱ ከም ዘሎ ቀስቲ ብጫፋ ግበሩላ። ኣብ ትሕቲኣ ድማ ካልኣይቲ ጋድም ሕንጻጽ ግበሩ። ማዕረ ኸማ እታ ቀዳመይቲ ጋድም ሕንጻጽ ዘላ ካብ ቁፅሪ 1 ተበጊሳ ናብ ቁፅሪ 2 ትኸይድ ከም ዘላ መመልከቲ ኣብ ጫፍ ቁፅሪ 2 ቀስቲ ጌርኩምላ ኣለኹም። ስለዚ ካብ 1 ተበጊሳ ናብ 2 ትኸይድ ኣላ። እዚኣ ብዘይ ኣምላኽ ኢልኩም ጽሓፉላ ኣብ ልዕሊኣ፣ ወይ ሓጢኣት ኢልኩም ጽሓፉላ። እታ ካልኣይቲ ቀስቲ ብታሕቲ ዘላ ድማ ካብ ቁፅሪ 2 ናብ ቁፅሪ 1 ትመጽእ ዘላ ምዃና ንምርግጋጽ ኣብ ሸነኽ ቁፅሪ 1 ቀስቲ ጫፍ ቀስቲ ግበሩላ። ንሳ ድማ ንስሓ በልዋ። እታ ቀዳመይቲ ሓጢኣት እያ። ካብ ኣምላኽ ወፂኻ ብዘይ ኣምላኽ ናብ ዝኾነ ህይወት ምኻድ። ሕጂ ኣብታ ኸባብ ቀዳመይቲ ኸባብ ህልውና ኣምላኽ ግበሩላ። ቀዳመይቲ ኣምላኽ፣ ቀዳመይቲ ኸባብ ህልውና ኣምላኽ። ኣብታ ካልኣይቲ ኸባብ ድማ ብዘይ ኣምላኽ በልዋ። ናብራ ብዘይ ኣምላኽ እያ። እታ ካልኣይቲ እቲኣ ኸዓ ናብራ ምስ ኣምላኽ እያ። ሰብ እምበኣር ካብ ህልውና ኣምላኽ ወፂኡ ብዘይ ኣምላኽ ናብ ምዃን ከይዱ። እታ ቀዳመይቲ ቀስቲ ከምኡ ተመልክተና። እታ ካልኣይቲ ቀስቲ ድማ ብዘይ ኣምላኽ ካብ ምዃን ናብ ኣምላኽ ተመሊሱ ትብለና፣ ንስሓ ትብል ኣብ ታሕቲ ስለ ዘላታ። ሕጂ መርገም ኣበይ እዩ ዘሎ? ኣብታ ቀዳመይቲ ቁፅሪ 1 ድዩ ኣብታ ቁፅሪ 2? ሰብ ካብ ቁፅሪ 1 ምስ ወፀ ብዘይ ኣምላኽ ኣብ ዘለዎ ህይወት ክነብር ከሎ፣ ኣብ ዓለም ክነብር ከሎ መርገም ኣለዎ፣ ፍርዲ ኣለዎ፣ መጠረሽታኡ ድማ ሞት ይጽበዮ ኣሎ ዝብል የስምዓና እዚ ስእሊ እዚ። ኣበይ መርገም ኣበይ እዩ ዘሎ? እስከ መልሹ ለይ ብሩኻት። ኣብ ቁፅሪ 1 ዶ ኣብ ቁፅሪ 2? ኣብ ቁጽሪ 2። ተባረኹ። ሞት ኣበይ እዩ ዘሎ? ኣብ ቁጽሪ 1 ድዩ ኣብ ቁጽሪ 2? ኣብ ቁጽሪ 2። ተባረኹ። ፍርዲ በይ ዘሎ? ኣብ ቁጽሪ 2። ምኽንያቱ ብዘይ ኣምላኽ ትነብሮ ናብራን ህይወትን ስለ ዝኾነ። ስለዚ ብዘይ ኣምላኽ ክንነብር ከለና ኣብ ዓለም ከለና ማለት እዩ። ብዘይ ኣምላኽ ከም ዝነበርኩም፣ ኣብዛ ዓለም እዚኣ ብዘይ ክርስቶስ ከም ዝነበርኩም፣ ተስፋ ዘይብሎም ከም ዝነበርኩም፣ ኣጋይሽ ከም ዝነበርኩም፣ ትጽቢት ዘይብሎም ከም ዝነበርኩም ዘክሩ እዩ ዝብለና ዘሎ መጽሓፍ ቅዱስ ኤፌሶን 2:12። ስለዚ ሕጂ ተመሊስና ክንዝክር ከለና ቀደም ብዘይ ክርስቶስ ክንነብር ከለና ብዘይ ኣምላኽ ንነብር ነርና። ካብ ህልውና ኣምላኽ ገነት ገዲፉ ኣዳም ምስ ተባረረ ንሕና ድማ ከም እተባረረ ኣባጊዕ ኮይንና ብዘይ ኣምላኽ ኣብ ዝነብር ህይወት ንነብር ነርና። ኣብኡ መርገም ኣሎ። ኣበይ? ኣብቲ ብዘይ ኣምላኽ ንነብሮ ዝነበርና ዓለም። ኣብኡ ፍርዲ ኣሎ። ኣበይ? ኣብቲ ብዘይ ኣምላኽ ክንነብር ከለና። ኣብኡ ቁጣዕ ኣምላኽ ኣሎ። ኣበይ? ኣብቲ ብዘይ ኣምላኽ ዝነበርናሉ ህይወት። ኣብኡ ሞት ኣሎ። ኣበይ? ኣብቲ ብዘይ ኣምላኽ እንነብረሉ ዝነበርና ህይወት። ስለዚ እዚ ታሪኽ እዚ ክቕየር እንተ ደኣ ኮይኑ እንታይ ክንገብር ግብኣና? ናብቲ ሞት ዘይብሉ ዓለም፣ ናብቲ ፍርዲ ዘይብሉ ዓለም፣ ናብቲ ኩነኔ ዘይብሉ ዓለም፣ ናብቲ ቁጣዓ ዘይብሉ መርገም ዘይብሉ ዓለም ክንምለስ ኣለና። ንሱ መን እዩ? ህልውና ኣምላኽ። ብምንታይ ንምለስ? መሳልል መገዱ ንስሓ እዩ። ታሕተወይቲ ቀስቲ ንስሓ ትብለና ኣላ። ስለዚ ተመለሱ ዝበሎ እምበኣር ንስሓ ዘድልዮ ስፍራ እቲ ቁጣዓን መርገምን ዘለዎ ስፍራ እዩ። እቲ ፍርዲ ኣምላኽ ዘለዎ ስፍራ እዩ። እሱ ድማ እንታይ እዩ? ዓለምን ዓለማውነትን። ካብዚ ብንስሓ ክንምለስ ከለና ንመርገም እንግድዓና ሂብናዮ ኣለና። ስብሓት ንኣምላኽ ይኹን። ንሓጢኣት እንግድዓና ሂብናዮ ኣለና። ንፍርዲ፣ ንቁጣዓ እግዚኣብሔር፣ ንናይ ዘለኣለም ኩነኔን ሞትን እንግድዓና ሂብናዮ መጺና ኣለና። ስለዚ ተሰይሩ ዶ ኣይተሰብረን? ተሰይሩ። ብምንታይ? ብንስሓ ሃዲምና ካብኡ ስለ ዝወጻና። ሕጂ ነዚ ስእሊ እዚ መጽሓፍ ቅዱሳዊ መርትዖ ክህበኩም ከም ዘለዎ ክትርእይዎ ክትክእሉ መታን ከም ዘለዋ እታ ስእሊ እታ ቀዳመይቲ ቁጽሪ 1 ህልውና ኣምላኽ ኢልኩም ኣምሻ ኣለኹም ከረን ትብል ጸሓፉላ ኣብ ታሕቲያ። እታ ቁጽሪ 1 ከረን ዝብል ጸሓፉላ። እታ ቁጽሪ 2 ድማ ሶዶም ኢልኩም ጸሓፉላ። ኣብ ሶዶም ሎጥ ይነብር ነይሩ። ናብ ሶዶም ፍርዲ መጺኡ። ናብ ሶዶም ሓዊ መጺኡ። ናብ ሶዶም ቁጣዓ እግዚኣብሔር መጺኡ። ሶዶም መታን ክትጠፍእ ከላ ሎጥ ምስኣ ከይጠፍእ እንታይ ኢልዎ እግዚኣብሔር? ውፃእ ኢልዎ። ምስ ደንጉየኸ እቶም መላእኽቲ ብኢዱ ሒዞም ወጢጦም ኣፋጠንዎ፣ ሃወኽዎ ብለና መጽሓፍ ቅዱስ። ኪድ ናብቲ ኸረን ኣቢልካ ከዓ ድሓን ኢሎሞ። ሃሌሉያ። ሒዞም ብኢዱ ኣውፅኦሞ። እዚ ምውጣጥ እዚ፣ እዚ ምስሓብ እዚ እምበኣር ምስባኽ ንስሓ ክኸውን ከሎ ሰብ ምስ ተቐበሎ ወንጌል የፋጥኖ እሞ ናበይ የምጾ? ናብቲ ኸረን ድሓን። እቲ ኸረን መን እዩ? ምድሓና የሱስ ክርስቶስ። ንማሕበረይ ኣብዚ ኸውሒ እዚ ክስርታ እያ ዝበለ የሱስ ክርስቶስ ቃሉ እዩ እቲ ኸረን፣ ወንጌል እዩ እቲ ኸረን፣ እቲ ኸውሕና የሱስ ክርስቶስ እዩ። ሃሌሉያ። ስለዚ ሎጥ ካብ ሶዶም ወፂኡ በታ ካልኣይቲ ቀስቲ ትሕበር ብንስሓ ማለት እዩ ምውፃእ ዝብል ቃል። ናበይ ከይዱ? ናብ ከረን ከይዱ። እቲ ኸረንቲ ድማ እቲ መዕቆቢና፣ ስም እግዚኣብሔር ጽኑዕ ግንቢ እዩ፣ ጻድቕ ጎዩ ናብኡ ይዕቆብ ስለ ዝብል ነድሕነሉ ኸረና ክርስቶስ የሱስ እዩ። ሃሌሉያ። ወንጌል እዩ። ስለዚ ወጢጦም ኣእዳው ሒዞም ምስ ኣውፅዎ ካብቲ ኸረን ወፂኡ፣ ይቕሬታ፣ ካብ ሶዶም ወፂኡ ናብቲ ኸይዱ። ኣብ ሶዶም እንታይ ስለ ዝነበረ? ፍርድን ቁጥዓን ይወርድ ስለ ዝነበረ ቅድሚ እቲ ፍርዲ ኣውፅኦሞ። ኣሕዋተይን ኣሓተይን፣ ኣብቲ ፍርዲ ዘለዎ ስፍራ መርገማዊ እዩ ዘሎ። ንመርገም ሓዊ ክበልዖ እዩ ሓደ መዓልቲ። ንሓጢኣት ሓዊ ክበልዖ እዩ ሓደ መዓልቲ። ንፍርዲ ሓዊ ክበልዖ እዩ። ነዛ ዓለም እዚኣ ሓዊ ክበልዓ እዩ ሓደ መዓልቲ። ከም ስምዒ ክትነድድ እያ ይብለና መጽሓፍ ቅዱስ። ኣብኣ እዩ ዘሎ እቲ መርገም። ስለዚ ካብኣ እትሞልቀሉ መገዲ፣ ካብኣ እትሃድመሉ መንገዲ፣ ምስ ሓጢኣት መርገም ከዓ ዝስበረሉ፣ ንስኻ ንሱን ትፈላለየሉ መንገዲ ናብቲ ከውሒ ብምህዳም እዩ። ብምንታይ ኣቢልካ? ብንስሓ። የሱስ ክርስቶስ ጎይታ እዩ። ስለዚ እምበኣር ብንስሓ ካብ ዓለም ናብ ጎይታ ምስ ተመለስካ ሽዑ እዩ መርገምካ ኣብኡ ተሪፉ። ንስኻን እቲ መርገምን ብግዝረት ተፈላሊኹም ኢኹም። ቆልዓ ምስ ኣዲኡ በቲ ዕትብቱ ተኣሳሲሩ ይጸንሕ። ኣብ ማሕፀን ተቐሚጡ ብዕትብቲ ተኣሲሩ ይጸንሕ። ክንፈልዮ ከለና እንገብራ እታ መቐስ ነቦ ትወሃቦ። ስለዚ ድሕር ደጊም ናተይ ኢኻ ኢሉ በታ መቐስ ገይሩ ቀብ ኣቢሉ ይበትካ እታ ዕትብቲ። ምስ በተኻ ንሱ እቲ ቆልዓን እቲ ዝነብረሉ ዝነበረ ስፍራን ይፈላለዩ እሞ ናብ ሕቑፉ ኣቦኡን ኣዲኡን ይመጽእ። ብምቑራጽ ይፈላለ ምስቲ ዝጸንሖ። ንስኻን ዓለምን ተፈላሊኹም ኢኹም። ንስኻን መርገምን ተፈላሊኹም ኢኹም። ንስኻን ሓጢኣትን ተፈላሊኹም ኢኹም። ንስኻን ሰይጣንን ንስኽን እዛ ዓለም እዚኣን ተፈላሊኹም ኢኹም። መርገም ኣብ ዓለም እዩ ዘሎ። መርገም ኣብቲ ሰይጣን ዘለዎ እዩ ዘሎ። መርገም ኣብቲ ሞት ዘለዎ እዩ ዘሎ። ካብ ዓዲ ሞትን ካብ ድኒኣን ብሞትን ትንሳኤን ኢየሱስ ክርስቶስ ወፂኻ ዲኻ? እምነት ከወን እንተኾይኑ ኣብ ዓዲ ሞት እምበኣር መርገም ኣብኡ ስለ ዘሎ ንስኻን መርገምን ከዓ ተፈላሊኹም ኢኹም። ኢየሱስ ይመስገን። ብሞትን ትንሳኤን ኢየሱስ ክርስቶስ ብንስሓ ካብዛ ዓለም እዚኣን ካብቲ ቁጥዓኣን ሃዲምካ ስለ ዘውፃእኻ ንመርገም ኣብኡ ኢኻ ሓዲግካ ወፂኻ። ምሳኻ ናብ ቤት ኣምላኽ ኣይሰገረን። ምሳኻ ናብ ምድሓንካ ናብቲ ከውሒ ኣይሰገረን፣ ክሰግር ኣይክእልን እዩ። መርገም ኣብ ገነት የለን። ተረጊሙ ወፂኡ እዩ ሰብ። ሕጂ ኸዓ ተመሪቑ ብክርስቶስ የሱስ ናብ ገነት ናብ መንግስቲ ኣምላኽ ይኣቱ። የሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። ስለዚ ካልኣይ ነጥቢ መርገምካ ዝስበረሉ መዳይ ብንስሓ ካብ ዓለምን ሰይጣንን ሃዲምካ ምስ ወፃኻ ሽዑ እዩ ተሰይሩ። ሕጂ ስበሩለይ እለዩለይ ዝበሃል የለን። እንተልዩ ኣብ ርእስኻ ተሪፉ ዘሎ ስምብራት መዓለም ናይቲ ቀደም ዝነበርካዮ ምርዳእን ፍልጠትን እዩ። ሃይማኖታውን ባህላውን መዕበያውን ፍልጠታት እዮም ኣብ ርእስኻ ከም ዘሎ ዝነግሩኻ ዘለዉ። እቲ ኸልቢ ኣይትረስዕዎ። ኣብ ክሳዱ ዝነበረ ሰንሰለት ምስ ተኣልየት ቁስሉ ግን ክሳብ ዘይሓወየ ግዜ እሱር ዘሎ መሲልዎ ካብ ብልዒ ተሓሪሙ ከም ዝነበረ። እሱር ዘለኻ እናመሰልካ ካብ መንፈሳዊ ክብርታትን በረኸትን ተሓሪምካ ዘለኻ ሓወይ ሓብተይ ድማ ተፈቲሑ እዩ። ኣርዑት ክሳድኪ ወዲቑ እዩ። መቓውሕ ኣጋርክን ኣእዳውክን ተሰይሩ እዩ። ክርስቶስ ሓራ መታን ክትኮኒ ሓራ ኣውፂእኪ እዩ፣ ሓራ ኣውፂእካ እዩ። ስለዚ ከም ውፅኣት ሓራ ተመላለሱ። ክርስቶስ ሓርነትና እዩ። ስብሓት ንኣምላኽ ይኹን። ብክርስቶስ ኣሚንካ ሓራ ወፂኻ ክነስኻ ከም ዘይኣመነ ሰብ መርገም ኣለኒ ኢልካ ትሓስብ ተሃሊኻ ምድሓንካ ኣይተረዳእካን። ፍርቂ ነፍስኹም እግዚኣብሔር ይምሓርኩም ዝበሃል የለን ከም ዝበሉ ወለድና፣ ክርስቶስ ምስ ኣድሓነካ ምሉእ ምድሓን እዩ ድሒኑካ። ኢየሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። ኣሜን። ካብ መጻወድያ ሃዳናይ ካብ ዘጥፍጥፍ